We're live. ሰላም ሰላም ክቡራት ተኸታተልቲ ኣብ ኩሉ ኩርናዓት ዓለም ዘለኹም፣ እንኳዕ ብሰላም መጻኹም። ሎማዕንቲ ኣዝዩ ኣገዳሲ ዝኾነ ፕሮግራም ይህልወና። ቅድሚ ምጅማርና ግን እንድሕር ድምፂ ጽቡቕ ይስማዕ ኣሎ ኮይኑ ፕሊዝ ሓደ ሓደ ጸሓፉለይ እሞ ክንቅጽል ኢና ማለት እዩ። ሶ ድምፂ ከመይ ይስማዕ ኣሎ? ሓደ ሰብ ሓደ ዕዉት እንድሕር ሓደ ጽሒፉለይ ክንቅጽል ኢና ድሕሪኡ። Thank you. ድምፂ ከመይ ይስማዕ ኣሎ? ጽቡቕ ይስማዕ ኣሎ ድምፂ? ኣብ ፌስቡክ፣ ኣብ ዩቱብ፣ ካብ ኩሉ ትከታተሉ ዘለኹም ሰባት? ድምፂ ከመይ ይስማዕ ኣሎ? ጽቡቕ ይስማዕ ኣሎ ድምፂ? Thank you ድጌ። Thank you so much. ብጣዕሚ የመስግን። So ሎማዓንቲ ጋሻ ወይ ዕላል ክህልወና ዝበልክዎ ሰብ ሓደ ኣዝዩ ኣገዳሲ ዝኾነ ሰብ እዩ። ቅድሚ ናብኡ ምኻደይ ግን ሎማዓንቲ ንዛረበሉ ኣርእስቲ ብዛዕባ ምንታይ ክኸውን ወይ እንታይ ዓይነት ዲስካሽን ኢና ሒዝና መፂና ዘለና መጀመርታ ክገልፀልኩም ደስ ዝብለኒ ማለት እዩ። So generally ኣብ ህይወት ካብ ተመክርኡ ሓውና ራእሲ ካብ ባክግራውንድ ናቱ ዝነበሮ ከመይ ገይሩ ሓሊፍዎ፣ ኣብ ካናዳ ከመይ ገይሩ በዲሁ፣ ከመይ ገይሩ ኣብ ዝሓሸ ኣካይዳ ወይ ኣብ ዝሓሸ ናብራ ዝብሎ ይነብር ኣሎ። ገለ ካብ ተመክርኡ ነቶም ሓደሽቲ ዲና ወይ ነቶም ቅድም ነዊሕ ዝገበርና ግን ከኣ እቲ ናትና ንብሎ ሞያ ዲና፣ እቲ ናትና ንብሎ ናይ ውሽጥና ክንበጽሖ እንደሊ ነገራት ዘይበጻሕና ወይ ክንጓዓዞ እንደሊ እቲ ዘሎ ብድሆታት ብኸመይ ገይሩ ሰጊሩ ኣብ በጺሖም ዘሎ ነዚ ብግቡእ ክሕብረናን ካብ ተመክሮን ከካፍለና እዩ ማለት እዩ። So ርእሶም ማለት ወዲ ቫንኮቨር ኮይኑ፣ ወዲ ዓድና ኮይኑ፣ ወዲ እዚኣ ቫንኮቨር ጥዕምቲ ኮይኑ፣ and then ምናልባት ከያጉድለሉ እንታይ እንታይ ከም ዝገበረ፣ he's ናይ ኢንጂነር ባክግራውንድ ዘለዎ and then now ኣብ ፋይናንሻል ፕሮፌሽናል ኮይኑ ዝሰርሕ ዘሎ ሰብ እዩ። ኣቦ ሓዳር፣ ኣቦ ቆልዑት እዩ። ብዓብዪ ግን ንሱ ባዕሉ ከላልየና እዩ። ርእሶም ሓወይ፣ መጀመርታ thank you very much ስለቲ ግዜኻን ስለቲ ተመክሮኻን ከተካፍል ምስ ኩሎም ተኸታተልቲ ናይ ኤሪ ኢንቨስቲንግ ብሓፈሻ ኩሎም ተኸታተልቲ ስለ ዝመጻኻ ብጣዕሚ የመስግን ማለት እዩ። So I know it's first day ኣብዚ ሾው። ሎማዓንቲ ቅድሚ ናብ ካሊእ ምኻድና ወይ ቅድሚ ናብቲ ዕላልና ወይ ቅድሚ ናብቲ ተመክሮ ምስግጋርና፣ who's ርእሱ፣ መን እዩ ርእሶም? Well፣ መጀመርያ thank you ምዕዳምካ ናብዚ ፕሮግራም ደስ ይብለኒ። ወላ ኣዝዩ መሳጢ ተመክሮ ኣለኒ እኳ ዘይበልኩ፣ ግን እቲ ዝሓለፍክዎ መድረኻት ከመይ ኢለ ኣብዚ በጺሐ ወይ እንታይ ባክግራውንደይ፣ ስለምንታይ ፊልድታት ቀይረ ክዛረብ እንድሕር ኮይነ፣ መጀመርያ ኣብዚ ዓዲ 9 ዓመት ገይረ ኣለኹ፣ ይሓሊፈ። ዳርጋ ናብ 10 ይኸይድ ኣለኹ ክብል እኽእል። ባክግራውንደይ ኢንጂነሪንግ እዩ ነይሩ። መጀመርያ ምጽእ ኢለ ኣብዚ ሕጂ ከምቲ ኩሉ ሰብ መቸም ብሞያኻ ስራሕ ትረክብ ከም ድላይካ እዩ ዝመስለና ነይሩ። ስፔሻሊ ቅድሚ 9 ዓመት ዝመጻኹም ሰባት እንድሕር ኣለኹም፣ ብዙሕ ኢንፎርሜሽን ኣይነበረናን። ኣዕሩኽትና፣ ኣሕዋትና ከምዚ ሎሚ ሰብ በዚሕዎ ዘሎ ብዙሕ ቅድሜና ኣይጸንሓናን። ኣብዚ ዳርጋ ሓበሻ ርኢናስ ሓበሻ ርኢና ኢልና ንጎየሉ ክንረኽቦ እዩ ግዜ ነይሩ ሽዑ ማለት እዩ። ስለዚ I was confident enough ክመጽእ ከለኹስ በቃ ብሞያ እየ ክሰርሕ ዝብል ሞያ እዩ ሓሳብ ሒዘ መጺአ። Unfortunately ግን ከምኡ ኣይኮነን። ዳርጋ 2 ወርሒ ሙሉእ ኣይሰራሕኩን ብሞያይ ስራሕ ክደሊ ክብል። ካልእ ቀሊል ስራሓት እኮ ነይሩ እዩ፣ ግን ብሞያኻ ይርከብ እዩ ብዝብል 2 ወርሒ ተጸብየ፣ ኣብ መወዳእታ ግን ከም ዘይከውን ምስ ረኣኽዎ ማለት እዩ። ልክዕ ከምቲ ኩሉ ሰብ ዝጎዮ ድራር እለተይ ከምዚ ስለ ዘለኒ ኣብ ብዙሕ ስራሓት ኣብ ውሽጢ ሓደ ዓመት ሓሙሽተ ሽዱሽተ ስራሓት በጺሐ እየ። እቲኣ ይፍትና 2 ወርሒ ይሰርሕ፣ እገድፋ፣ እቲኣ ስራሕ ይፍትና ንዓይ ትኸውንን እገድፋ። ሽዑ ንነብሰይ እንታይ ኣሚነዮ? እዚ 5 ዓመት ወላ 3 ዓመት ኣብ ገልጠምጠም ኣብ ምልላይ ኣብ ሞያኻ ናበይ ኢኻ ከተብል ክሓልፍ እዩ። ሕጂ ንዝገጥመኒ እዚ ውሽጢ 3 ዓመት ግዝያዊ እምበር ነባሪ ብድሆ ከም ዘይኮነ ንነብሰይ ኣሚነዮ። ዓመት ሙሉእ ጎየ፣ ፍረ ኣይረኸብኩሉን፣ ደስ ዝብለኒ ስራሕ ወይ ክብሪ ዘለዎ ስራሕ ኣይረኸብኩን። The end of the year፣ ዓመት ምስ ሰራሕኩ እንታይ ወሲነ ሽዑ? ዋ፣ ከምዚ ጌርካ ኣይሕለፍን እዩ፣ ክመሃር ኣለኒ ዝብል። Which is ካልእ ዓይነት ከዓ ክመሃር ኣይደለኹን፣ ምክንያቱ 16 ዓመት ተመሃርካሉ ዋላ ንሰብ እንታይ ትሰርሕ ኣለኻ ክብለካስ በቲ ዝተምሃርክዎ ሰርሕ ኣለኹ ክትብል እዩ ደስ ዝብለካ። ስለዚ እንታይ ወሲነ? ኤሌክትሪካል ክመሃር ወሲነ። ተማሂረ ሌቨል 1፣ 2፣ 3፣ 4 ኢለ ኤሌክትሪሻን 4 ዓመት በብግዜኡ ኢኻ ትኸዶ ማለት እዩ ናይ ትሬድ ስኩል። ኣብኡ ኣትየ ኤሌክትሪካል ሰሪሐ ን4 ዓመት ዝኸውን። Well፣ ኤሌክትሪካል ይሰርሕ ኣለኹ ኣትሊስት በቲ ዝተምሃርኩ ኢለስ ቁሩብ ኮንፊደንስ ገይረ ማለት እዩ ሽዑ። ግን ደው ኣይበልኩን ከዓ፣ ኦፖርቹኒቲስ ኩሉ ግዜ ክትርኢ ኣለካ። እቲ ትደልዮ ሞያ ረኺበ ትብል፣ ዝሓሸ ካብቲ ናይ መጀመርያ ደሞዝም ዝሓሸ ትብልና፣ ግን ካልእ ነገራት ከዓ ትደሊ። ሕጂ ቅድሚ ናብ ካሊእ ምስጋርካ ራሲ፣ so of course ድሕሪ ብፍላይ ባክግራውንድ ኤዱኬሽን ዘለዎ ሰብ መብዛሕትኡ ግዜ ሓደ ካብቲ ብዙሕ ግዜ ኣብ ደጸግሞም ሰባት ዝርእዮ መብዛሕትኡ፣ ዋ፣ ከምዚ ኢለ ተማሂረ ከመይ ገይረ ኣነ ኣብዚ ይሰርሕ ዝብል ማይንድሰት ወይ ድማ እቲ ዓብዪ ዝኾነ ግዜ፣ ገንዘብ ድዩ፣ ጸዓት ድዩ ዝጠፍኦ ናይ ትምህርቲ ንዑ ሕድግ ኣቢሉ ናብ ካሊእ ሰብ ክኸይድ ሓደ ኣቲን ካብቲ ቻለንጅ ዝረኸብኮ ማለት እዩ። ብዙሓት ሰባት ኣዝዮም ጂኒየስ ከለዉ ግን ከዓ ከም ዘይኮነሎም እናፈለጡ ከለዉ ግን ኣብኡ ክሕነቑ ይደልዩ። Because እቲ ላደር ኣሎ ወይ ስካላሲ ናይ ክንዲዚ ዓመት ተማሂረ ወይ ክንዲዚ ዓመት ከይደስ ከመይ ገይረ ሕጂ ንዑ ገዲፈ ካሊእ ትምህርቲ ክመሃር ዝብል ኣተሓሳስባ ከቢድ ሓቂ ሓይሽ። ከመይ ጌርካ ነዚ ነገር በዲህካዮ? ምክንያቱ ኣነ ርግፀኛ ብዙሓት ሰባት ትምህርቲ ብሓደ ነገር ወዲእኹሞ ግን ከዓ ካብቲ ዘለኹሞ ካሊእ ነገር ዕድላት ኣለዉ ንካሊእ ክትከይድ ግን ክንዲ ዝተማሂረ ከመይ ገይረ ሕጂ ኣነ ብዚ ክሰርሕ፣ ክንዲ ዝተማሂረ ከመይ ገይረ ኣነ ብዚ ክሰርሕ፣ ክንዲ ዝተማሂረ ከመይ ገይረ ሕጂ ሓድሽ ነገር ክመሃር ዝብሉ ሰባት ኣለዉ። ከመይ ጌርካ በዲህካዮ? ዝዓበየ ማይንድሰት። ትክክል። ከምታ መጀመርያ ዝበልክዋ ኣነ እውን ብኣ ክደሊ ኣለኒ እምበር ካልእ ክመሃር ኣይደልን ኢለ ኣብቲ መጀመርያ። ግን ታንክስ ቱ መማህርተይ ዝነበረ ሓደ ሰብ ኣሎ ካብ ሽወደን እዩ ከማን ማለት እዩ። ብዛዕባ ዝኾነ ናይ ሰልፍ ኢምፕሎይድ ኮንካ ክትሰርሓሉ ትኽእል ናይ ቢዝነስ ኦፖርቹኒቲ የዕልለኒ እሞ ግን እቲ ትረኽቦ ሰብ ወይ እቲ ትራስት እንዲኻ ዋና ይኣምኖ መማህርተይ ስለ ዝነበረ እንታይ ሰዲድለይ ሓንቲ PDF ትንበብ ክሳብ ሕጂ ኣላ እታ PDF ምሳይ ንሰባት ከማን ንሳ ሸር ገብሮም እዮም ማለት እዩ። ያ ካሽ ፍሎ ኳድራንት ቢዝነስ ኦፍ 21st ሴንቹሪ ናይ ሮበርት ኪያዛኪ እታ ካሽ ፍሎ ኳድራንት ዘላታ ከምዚኣ እያ። ነዛ PDF እዚኣ ምስ ኣንበብክዋ being employee, self employed, business owner and investor ትብል ምስ ረኣኽዋ ኮምፕሊትሊ እታ ኢምፕሎይ ትብል ሲ ኣይተዋሕጠትለይን ኣይተዋሕጠትለይን በጭራሽ ማለት እዩ። ስለዚ I have to do something ክትጅምር ግድን እዩ ብኡ ኢኻ ትጅምር ኩሉ ግዜ ግን ታይም ፍሪደም የለን ዋላ ብገንዘብ መግደፎ። ኣነ ኩሉ ግዜ ኣብቲ ስድራይ ዝደልዩኒ እዋንስ ኣለኹ ድየ ዕፁ ኣቢለ ጉዳየይ ሲ ክኸይድ ይኽእል ድያ in case of emergency, in case of ሓጎስ ኣሎ ሓዘን ኣሎ እዚታት ኩሉ እሱር እየ ነይረ ኩሉ ግዜ። ስለዚ I have ኦፖርቹኒታት እርኢ ነይረ ኩሉ ግዜ ማለት እዩ። ስለዚ እዚኣ ዕድል እዚኣ ተመሳሳሊ ካብዚ ሕጂ ዘለኹዎ ፋይናንሻል ወፃኢ በታ እሱ ዝመርሓኒ ሓንቲ ነገር ጀሚረ ነይረ። እሳ ሕጂ ብዙሕ ተዓዊተ ወይ ከምዚ ገይረ ክብል ኣይክእልን እየ ግን እንታይ ምሂራትኒ ኣፍ ደገ ከፊታትለይ ማለት እዩ። መንገዲ ከም ዘሎ ሕጂ ኣብኣ ፀኒሐ ዳርጋ ሓደ ዓመት ዝኣክል ብዙሕ ነገራት ተማሂረ። ገንዘብ ኣይረኸብኩን ግን ብዙሕ መንገዲ ከም ዘሎ ምስ ብዙሓት ሰባት እየ ዝራኸብ። ካብ ካልእ ዓሌት ካብ ህንዲ ኣሎ ካብ ፊሊፒኖ ኣሎ ካብ ዝተፈላለየ ፀዓዱ ብዙሕ ሰሚናራት ተሳቲፈ እየ። እንደዚኣ ገንዘብ ከሲረ ተዘይኮይነ ኣይከሰብኩን ግን ክዳነይ ኣፃዕድየ ኮፍ እብል ምስኦም ሰሚናር ዝሰምዕ እመሃር። ንሕና ንነብሮን ንሳቶም ዝነብርዎን ቶታሊ ዲፈረንት። ሕጂ እንድሕር ዘይርኢኻ ካልእ ዓይነት ህይወት ከም ዘሎ ሳምታይምስ ፅቡቕ ዘለኻ ወይ ዕዉት ዘለኻ ክመስለካ ይኽእል እዩ። ካልእ ዓይነት ምንባር ምንባር ኣሎ ኢለ ሽዑ ሽዑ ቀስ ብቐስ ኮኔክሽን ፈጢረ ምስቶም ሰባት ማለት እዩ። ድሕሪ ዓመት ምስርሐይ ከዓ ካልእ ኦፖርቹኒቲ ከዓ እዚ ሕጂ ዘለኹዎ ዓውዲ ፋይናንስ ከዓ ከምዚ ከዓ ኣሎ ዝሓሸ ዝብል ከዓ ብሓደ ፈታዊ እታ ኢንፎርሜሽን ትመፀኒ እሞ ኩሉ ግዜ ንክመሃር ኦፐን እየ ስቲል ናው ማለት እዩ። ወዲኤ ይብልን እየ ከምዚ ኣሎ ክብል ከሎ what's that, can you tell me more ብዛዕባኣስ ዲፕ ክኸይድ ይደሊ ማለት እዩ። ስለዚ እዚ ዓውዲ እዚኣ ናብ ፋይናንስ ምስ ኣተኹ ዳርጋ 4 ዓመት ኮይኑሉ ሕጂ ማለት እዩ። I'm happy ከዓ ማለተይ ሲ ኣብኡ ምህላወይ ሕጂ ሓደ ኮምፕሊትሊ ማለት ዓውዲ ፋይናንስ ማለት ሲ ኣብ ሕብረተሰብና ዳርጋ ብፋይናንስ ወይ ብገንዘብ ምዝራብ ልሙድ ኣይኮነን። ግን ፋይናንስ ማለት ሰራውር ደምካ እዩ። ክሳዕ እታ ብሂወት ዘለኻስ ንዑ ኢኻ ትጎይ ትነብር። ስለዚ ኣብ ዓውዲ ፋይናንስ ክኣቱ ዝገበረኒ ብዛዕባ ፋይናንስ ከም ዘይፈልጥ ምስ ፈለጥኩ እየ ዝያዳ። ግን ቅድሚኡ ግን ዝኾነ ሰብ ዝፈልጥ ኮይኑ ይስምዖ ማለት እዩ። So ሕጂ እቲ እንታይ ሞ ነይሩ ባክግራውንድ ናትካ ዝተማሃርካሉ እንታይ ነይሩ? ኤሌክትሪካል ኢንጂነሪንግ። ኤሌክትሪካል ክንደይ ዓመት ተማሂርካ ነርካ? 5 ዓመት ኣብ ዩኒቨርሲቲ ጥራሕ ማለት እዩ። ብዘይካ እቲ ኖርማል ናይ ሃይ ስኩል ኩሉ ሰብ ዝበፅሖ 5 ዓመት ኢንጂነሪንግ ጥራሕ ተማሂረ ኣለኹ ማለት እዩ። Yes፣ ሕጂ ረይዎ this is ሓደ ካብ ናይ ርእሶም ዝፈትዎ ነገራት እንድሕር ሃልዩ ኸይድ ኦኬ ሓደ ካብቲ ናይ ድምፂ ይስማዕ የለን? ድምፂ ከመይ ይስማዕ ኣሎ? ተመሳሳሊ። So I think ድምፂ ፅቡቅ ስማዕ ኣሎ ምስለኒ ምናልባት እንድሕር yeah, perfect, thank you ወዲ ኤረ። So ሓደ ካብቲ ንርእሶም ዘድንቐሉ ነገር እንድሕር ሃልዩ ኮይኑ ጋይስ I think ኣብዛ 4 ዓመት ፅቡቅ ሌላ ኣብዚ ዘለዎ ዓዲ ወይ ዘለኹ ዓዲ ብሓሳብ ስለ ንነብር ከምኡ ናይ ቤተክርስትያን ኣብ ገለ ሰብ እንዳኸብ ካልእ ማሕበራዊ ህይወታት ሰብ እንዳኸብ ሓደ ካብቲ ዘድንቐሉ እንድሕር ኣሎ ኮይኑ ዲስፕሊን ሰብ እንድሕር ኣሎ ኮይኑ ወይ ድማ ኮንሲስተንሲ ቀፃልነት ዘለዎ ሰብ ወይ ድማ ዘይሕለል ሰብ ወይ ድማ ኤልዌይስ ሓድሽ ነገር ናይ ምፍታን ባህጊ ዘለዎ ሰብ እንድሕር ኣሎ ኮይኑ I think one of ካብቶም ቶፕ 10 ዝሰርዖም ሰባት is ርእሶም እዩ ማለት እዩ። Because I see him every day ኣብ ዝኾነ ቦታ ኣብ ዝኾነ መገሻ ድዩ ኣብ ዝኾነ ሰሚናራት ድዩ ኣብ ዝኾነ ሓድሽ ነገራት ማለት ሕጂ ረይዎ guess what 5 ዓመት ዝተማሃርካሉ ብጀካ እቲ ናይ ሃይ ስኩል ናይ ካልእ ነገራት ኩሉ ገዲፍካ ሓድሽ ነገር ዕድል ኣሎ ኢሎም ክትፍትን ክሳብ ክንደይ ከቢድ ምዃኑ ብስነ ኣእምሮ I think ርዱእ ነገር እዩ። ምክንያቱ ብዙሕ ሰብ ህይወቱ ሙሉ ጌጋ ምዃኑ እንታይ ዝብል ሮበርት ኪዮሳኪ ሲ ትኩዕታ ዘለካ ጉድጓድ ሲ እንድሕር ተጥሕለካ ምዃና እንድሕር ፈሊጥካሲ እንታይ ግበር፣ ምኹዓት ኣቋርፅ እዩ ዝብል። ምክንያቱ ኣብ ጉድጓድ ትም ኢልካ ትኩዕታ ኢኻ፣ ደሞር ዝኸድካ 5 ዓመት፣ ደሞር ዝኸድካ 6 ዓመት፣ 7 ዓመት፣ 8 ዓመት፣ ደሞር ኣብኣ እናጠሓልካ ኢኻ ትኸይድ ማለት እዩ። ወይ ድማ ከምዚ ሓደ ባስ ስቶፕ ድዩ ወይ ናይ ትሬኒንግ ሲ እንድሕር ስቶፕ ስቴሽን ናትካ እንድሕር ሓሊፍካዮ ሓንሳብ ሲ ቀዲምካ ተቐዳሚት ውረድ ዝበሃል ዘረባ ኣሎ። ሕጂ this is what I like ብዛዕባ ናይ ርእሶም ማለት እዩ። But ብዙሓት ሰባት ግን ሓደ ኣብዚ ስትራግል ዝገብርሉ እናፈለጥዋ ከለዉ ከምዚ ዝኾኖም ግን በቃ ኣብኣ ይሞቱ ከዓ ማለት እዩ። ነቲ ዕድላት ክኸዱ ይፅገሙ ማለት እዩ። So ኣብዚ what do you have advice ካብቲ ናትካ ተመክሮ? ሓደ ሰብ ንኣብነት 5 ዓመት ዝተምሃርካሉ ጥንጥር ኣቢልካ ትረብሓሉን ዘይትረብሓሉን ዘይፈለጥካ ናብ ካሊእ ቢዝነስ ምምፃእካ ክሳብ ክንደይ ሓደገኛ ምዃኑ፣ ናይ ፋሚሊ ኣነባብራ ኣሎ፣ ካሊእ እቲ ናይ ሶሻል ኣክሰፕተንስ ዝበሃል ኣሎ ወይ ድማ ማሕበራዊ ኦ ኣይተምሃረን ተማሂሩ ገለ ዝብል ማሕበረሰብ፣ ባንክካ ዘይኣቱ ገንዘብ ኣሎ፣ ማሕበረሰብ ዲግሪ ኣለዎ ዶ ተማሂሩ ዶ ከምዚ ገለ ገለ ዝበሃል ዘረባታት ኣሎ፣ ማሕበረሰብ ዝልጠፈካ ማለት እዩ። ሕጂ ነዚታት ነገራት ሓሊፍካ ብዓብዩ ፋይናንሻሊ ነዚ ኩሉ ነገር እዚ እዩ ዝኣስረካ ኢለ ዝኣምን ማለት እዩ። So ነዚ በዲኻ ትወፆ ሲ ሓደ ሰብ እንታይ ክገብር ዘለዎ? ወል መጀመርያ ንስኻ ነብስኻስ ክትመዝና ክትክእል ኣለካ። ኣበየናይ ቦታ ኣለኻ? ኣበየናይ ቦታ ኣለኻ ትመዝና ከዓ ምስ ቫራይቲስ ወይ ዳይቨርሲፋይ ዝኾነ ሕብረተሰብ እንድሕር ትሕወስ ኣለኻ። ሓደ ሓደ ግዜ እኮ ሬላቲቭሊ ምስቲ ምሳይ ዝነብር ሰብ ካብኡ እንድሕር ዋላ ናይ 2 ቅርሺ ደሞዝ ፍልልያ ኣላትኒ ወይ ክልተ ቃል ልዕሊኡ ዝፈልጥ ተኮይኑ ዝፈልጥ ገይረ ክሓስባ ክእል እየ። ምክንያቱ ነብሰይ ምስኡ ዘወዳድራ ዘለኹ። ካብታ ሰርክል ንሳ ውፅእ ኢለ ካልእ እንድሕር ኣልየ ግን ሳምታይምስ ከምዚ ነብስኻ ትንዕቀሉ ግዜ ከማን ኣሎ። ኣበይ ድኣ ነይረ ደኣ ዝፈልጥ መስለኒ ነይሩ። ሓንቲ ስቶሪ ክነግረካ እየ። መጀመርያ ሓደስቲ ዝመፃናሉ ስትራግል ንገብር ነርና ኢና ኢለካ እየ ብስራሕ ስለ ዘይረኸብኩ። በዓልቲ ቤተይ ኣብዚ ISS of BC ትሰርሕ ነይራ፣ ከም ቮለንቲር ኮይና ማለት እዩ። ISS of BC ትሰርሕ ነይራ ቮለንቲር ኮይና፣ ሰፕሊመንት ወርከርስ። ሕጂኡ ከም ቋንቋ ድሓን ስለ ዝኾነ ቁሩብ ተሓጋገዝ ነይራ። ኣብኡ እንዳሰርሐት ከላ ብዛዕባ ባጀቲንግ ዶ ብዛዕባ ፋይናንስ ዶስ ክምህርወን ሰርቲፊኬት ክትመሃራ ሓፂር ኮርስ ህብወን ነይሮም። ብነፃ እቲ ትምህርቲ ግን ትኽፈለሉ ይኮንካ እቲ ቮለንቲር ትገብሮ። ኣብዚ እዋን እዚ ሕጂ ፋይናንስ ንምሃር ኣለና ምስ በለትኒ እንታይ ኢለ፣ እቲ ፋይናንስ እኮ ገንዘብ ኣመፃፅኡ ዳ ጠፊእና ኣሎ እምበር ባጀት ምግባሩ ማኔጅ ምግባሩ ሲ ንዓይ ንርእሶም ዝምህረኒ የለን ዝብል ሓሳብ ነይሩኒ። እዛ ወርድ እዚኣ ኩሉ ግዜ ዝዝክራ ሕጂ። ደሓር ግን ነብሰይ ከመይ ሓሲበያ መሲልካ? ርእሶም ካብቶም ብዙሕ ዝሕሽሹ እዮም ዝብሎም ሰባት ኣይኮንኩን። ዋላ ገንዘብ ረኺበ ሲ ሓሻሺ ናይ ዝኾነ ወልፍታት የብለይን፣ ገለ ዝሓዝክዋ ገንዘብ ኣብዚ ጅባይ ስለ ዝኾነት እንታይ ኢለ ይሓስባ? በቃ ርእሶም ሲ ብዛዕባ ፋይናንስ ካብቶም ቨሪ ይፈልጥ እዮም ዝበሃሉ ሰባት ማኔጅ ገይሩ ዝኸይድ ኢለ ዝሓስባ ነይረ ማለት እዩ። ግን ፀኒሐ ከም ተረዳእኽዎም ግን ንሱ ኣይኮነን። ብፍላይ ብዚ ሕጂ በፂሐዮ ዘለኹ ዝመሃሮ ዘለኹ ብዛዕባ ፋይናንስ እንድሕር መፂኣ እዛ ቃል እዚኣ ኩሉ ግዜ ኣብ ገዛና ተስሕቐና እያ፣ ከምዚ ክትብለኒ ገለገለ ትብል። ስቲል ከማን ቶፕ በፂሐ ክትብላ ኣይትኽእልን ኢኻ ኣብ ፋይናንስ እንድሕር መፂኣ ማለት እዩ። ሕጂ ንዓይ ዝሓገዘኒ ቀንዲ ማለት እዩ በቃ ነብሰይስ ረኺበያ፣ ከም ዘይፈልጥስ ረኺበያ። እንተ ቀዲመ ዝበልክዎ ናብ ዓውዲ ፋይናንስ ከእትወኒ ዝኸኣለ ብዛዕባ ፋይናንስ ከም ዘይፈልጥ ምስ ፈለጥኩ እዩ። ብዛዕባ ነብስኻ ትፈልጥ ዲኻ ወይ ኣበየናይ ደረጃ ኣለኻ ክትፈልጥ ተኾንካ ከዓ you have to integrate። I think ዓባይ ፖይንት ልዒልካ ፀኒሕካ። So I remember ቅድሚ 5፣ 6፣ 7 years ማለት እዩ፣ ሓደ ሰብ መፂኡ እንድሕር 100,000 ዶላር ኢንካም የእትየ ወይ ኢንካም 100,000 ዶላር ተትብለ ነይሩ ክትሰራቕ ክብሎ ምኽኣልኩ ነይረ። ምክንያቱ 90 ካብ 100 ወይ 99 ካብ 100 ክብል ይኽእል ኣብቲ ግዜ እቲ ዝረኽቦም ሰባት ወይ ምሳይ ዝኸባቢ ዝነበሩ ሰባት ካብ 50,000 ካብ 60,000 ዘይትሓልፍ ኢንካም እዩ ነይርዎ። ሕጂ ልዕሊኡ ምምፃእ ማለት ሓጢኣት እዩ ንዓይ፣ ምክንያቱ ኣይረኣኹን ወይ ገለ ነገር ሲ ተሓቢኣ ኣላ። ከምኡ ስማዕኩም ዶ ጋይስ? By the way እንድሕር ገለ ነገራት ካብቲ ንስኻ ወይ ካብቲ ንስኺ ጌርካዮ ዘይፍለጠካ ነገር እንድሕር ፍልይ ዝበለ ነገር ገይሩ ኣእምሮኻ ብቕልጡፍ ናበይ ዝኸይድ? ናብ ጥርጣሬ። ገለ ደኣ ገይሩ፣ ገለ ደኣ ረኺቡ፣ ገለ ደኣ ሰሪቑ፣ ገለ ዝብል ኣተሓሳስባ ይመፀካ ኣብ ኣእምሮኻ ብቐጥታ ማለት እዩ። ሕጂ እዚ ዓይነት ኣተሓሳስባ ከም ዝበልካ ሕጂ ፅቡቅ ፖይንት እያ። ሕጂ ሓደ ካብቲ ኣብዚኣ ዲስካሽን ክትመሃርዋ ወይ ክትሰምዕዋ ዝደለኩም እንታይ፣ ገዛ ርእስኻ ትፈልጥ እንድሕር ኮንካ፣ ሕጂ ብዙሕ ሰብ ይብል ኣነስ ገዛ ርእሰይ ክረኽባ ይደልየ ዝብል ብዙሓት ሰባት ሕቶታት የምፅኦም። So ገዛ ርእስኻ ክትረኽባ እንድሕር ኮንካ ኤክስፕሎር ግበር፣ ኣብ ብዙሕ ቦታታት ገዛ ርእስኻ ውሰዳ፣ ፈትና ብዙሕ ነገራት ማለት እዩ። ነንድሕሪ ካብ ብዙሕ ምፍትናት ወይ ድማ ብዙሕ ምምርኣይ ወይለከይ ከምዚ ካሎ ድዩ፣ ከምዚ ካሎ ድዩ፣ ኣበይ ደኣ ነይረ፣ ከምዚ ካሎ ድዩ፣ ከምዚ ካሎ ድዩ ክብሉ ክኽእሉ ማለት እዩ። ሓደ ዓርከይ ክዕለካ ሲ ኣብ እንዳ ደርሆ ትፈልጥ ኢኻ፣ እንዳ ደርሆ ይሰርሕ ነይሩ። So እንዳ ደርሆ ማለት 14 ሰዓት ገለ ኢኻ ትሰርሕ። By the way guys፣ ከመይ ይኸይድ ኣሎ መደብ? ፅቡቅ ኣሎ? እንድሕር ፅቡቅ ኣሎ ፕሊዝ ሸር ግበሩ ናብ ካልኦት ሰባት፣ እታን ካልኦት ሰባት መታን ክመፁና ማለት እዩ። So እንታይ ይብለኒ እዚ ሰብ እዚ፣ እንዳ ደርሆ ክሰርሕ ከሎ 14 ሰዓት ይሰርሕ። 4000 ዶላር ገለ መለ ይገብር፣ ፅቡቅ ኢንካም። ግን መንግስቲ ከዓ ታክሲ ከባቢ 1000 ዶላር ገለ ዘሎ። ሕጂ ኩሉ ግዜ ነግሮ ነይረ፣ ኣንታ ኣኽለካ ቁሩብ ሙቭ ክትገብር ኣለካ ናብ ከምዚ ትቕይር ወይ ገለ ብሎ ነይረ። ድሕሪ ክንደይ ኮለል፣ ድሕሪ ክንደይ መቸም ይሰምዓኒ ነበረ። ብሓደ መዓልቲ ግን ወሲኑ ኡበር ናይ ሰብ ኣብ ፅዕነት ጀሚሩ። ሕጂ በቲ 14 ሰዓት ዝገብሮ ዝነበረ ኣብ 7 ሰዓት ክገብሮ ጀሚሩ። ኣበይ ደኣ ተሓቢአ ነይረ ማእኸል ዓርከይ ደኣ ገለ መለ ኢልኒ ማለት እዩ። ሕጂ ከዓ ሽዑ እንታይ ኢለ፣ በል ሕጂ ከዓ መታ ን5 ዓመት ኣብዚኣ ኡበር ከይትኾን ኣበይ ተሓቢአ ነይረ ከይትብል ካሊእ ከዓ ርአ ሕጂ ከዓ ገለ ኢለ ማለት እዩ። ሕጂ it's so hard ሓቂ፣ ከቢድ ዝኾነ ሓቂ እዩ፣ ግን ሰባት ከዓ ስታክ ይገብሩ ማለት እዩ። ሕጂ ናብዚ I think ከም ዝበልካ ነብስኻ ንምርካብ እቲ ቀዳማይ ያ of course ብራውዝ ኤክስፖዝ ግበራ ውፃእ በቃ እስከ። ምውፃእ እዩ። ካልእ እንታይ ገብራ ሽዑ ከዓ ኣለዎ ዋላ ኤክስፖዝ ምስ ገበርካ ፍርሒ ገለ መለ ኣሎ። ንዑ ብኸመይ ክውድእ ዝኽእል? እዋን ፍርሒ ብምህዳም ከዓ ኣይፍታሕን እንዲ እዚኣ ክትፈልጥ ኣለካ። ብምህዳም ከም ዘይፍታሕ ክትፈልጥ ክትክእል ኣለካ። እዚኣ እንድሕር ፈሊጥካ ስለዚ ክትገጥሞ ጥራሕ ኢኻ ዘለካ ማለት እዩ። ፕራክቲስ እንድሕር ጌርካ ኢኻ፣ ንኣብነት ቆልዓሲ እግሪ ክተክል እንድሕር ከይወድቕ ኢልና እንድሕር ሒዝናዮ ወይስ ከይወድቕ እንድሕር ፈሪሑ ኮፍ ኢሉ ክነብር ማለት እዩ። That's true. ግድን ኢኻ ክትወድቕ። ኩሉ ሰብ ኣይወድቕ ማለት ኣይኮነን፣ ግን ምውዳቕ ባህሪ ናይቲ ጉዕዞ ምዃኑ ክትፈልጥ ክትክእል ኣለካ ማለት እዩ። There's nothing ከምዚ ወዲቐ ኢልካ ክትሓፍረሉ ክስተያት ኣይኮነን። ክንደይ ግዜ ከወዲቕና ኢና። ኩሉ ዝጀመረ እኮ ኣብቲ ናይ መወዳእታ ደረጃ ክበፅሕ ተኮይኑ ሲ ስቶሪ ናይ ኩሎም እንድሕር ሰሚዕና፣ ኣነ ሰሚዐ እዚ ፖድካስታት ናይ በዓል ቶኒ ናይ በዓል ገለ ሂስትሪ ናቶም እንድሕር ሰሚዕካዮ ኣበጋግሶም ዳርጋ የንብዓካ እዩ። Which is ነቲ ንሕና ነካብዶ ኣመፃፅኣና sometimes ካብኡ ዝኸፍእ ትርኢ ነው። ፋይናንሻል ፕሮብለም፣ ፋሚሊ ፕሮብለም፣ ብኤቭሪቲንግ። Of course ብዙሕ ጉዕዞታት ቻለንጅ ሓሊፍና ኢና ንሕና። ግን ክትሰምዕ ከለካ ናይ ሰባት ከዓ ብውልቂ፣ ንሕና እኳ ብጅምላ ክኸውን ይኽእል እውን ሓፈሻዊ፣ ግን ብውልቁ ኣብ ፋሚሊኡ ኣብ ነብሱ ብዙሕ ሓደጋ ብዙሕ ሽግራት ገጢምዎ በዲሁ ነዚ ክወፅእ ክትርኢ ከለካ ነቲ ናትካ እንታይ ኢኻ ትገብሮ ሕጂ? ቀሊል ምዃኑ ኢኻ ትሪኦ። እዚ ከማን ካብዚ ተበጊሱ ኣብ ዝበፅሐ ሲ ኣነ ደኣ እንታይ ኮይነ እየ ክማርር ፀኒሐ? ዋላ ነንሕድሕድና እውን እኮ sometimes the same problem ነቲ ሓደ ኣዝያ ክንዲ እምባ ዘይትፍንቀል ሽግር ኮይና ክስምዖ ትኽእል። That's true. ነቲ ሓደ ከዓ ቀላል ከምዚ ብእግርካ ፅርግ ኣቢልካ ትሓልፍ እምኒ ከምኡ ኮይና ክትስምዖ ትኽእል። እዚ እንታይ ሕጂ እቲ ሓደ ኣዝዩ በሊሕ ስለ ዝኾነ ወይ ገለ ኣይኮነን። ብዙሕ ፋክተርስ ኣሎ። መጀመርያ እቲ ኤክስፔሪየንስ ናትካን እቲ ባክግራውንድኻን ኣመፃፅኣኻን ከመይ ኢልካ መፂኻ እንታይ ዓይነት ሽግራት ሓሊፍካ ኣለኻ። ነብስኻስ ኤክስፖዝ ጌርካያ ዶ? ተፈቲንካ ኤክስፖዝ እንታይ ማለት ብትግርኛ? By the way? ኤክስፖዝ ንነብስኻስ ኣጋሊፅካያ ነርካ ናብ ከምኡ ቦታስ ተጋሊፃ ትፈልጥ ድያ? እንድሕር ኣብታ ሰርክል ናትካ ስሙዝ ጥራሕ መፅያ ንእሽተይ ዕንቅፋት ዋላ ትኾን ኣብዚኣ ከባድ ኮይና ክስምዓካ ትኽእል እያ። ምክንያቱ ኣይተፈተንካን። ሕጂ ፍተን ኣለካ ባህላዊ ማለት እዩ። ነገራት ፈቲንካዮም ኢኻ ጥራሕ ክሰግሮም ትኽእል። ብምህዳም ኣይስገርን እዩ ሓደ ፕሮብለም። ድሓር ከዓ ንሓደ ፕሮብለም ቀሊልን ከቢድን ክገብሮ ዝኽእል ከም ካልኣይ ነጥቢ ከዓ ኣብ ከባቢኻ ዘሎ ፀጋታትን ሓገዛትን ከዓ ወሳኒ እዩ። ምክንያቱ ማእከል ክፈትሓ ዝኽእል እንድሕር ኮይኑ እታ ጉዳይ ኣነ ዘይፈትሓ ተኮይኑ ኣብ ከባቢየይ ማእከል ክፈትሓ ዝኽእል ነገር እንድሕር ኣሎ ኮይኑ እታ ፕሮብለም ከባድ ኮይና ኣይትረኣየንን እያ። ሳምባዲ ኣብ ከባቢየይ ዘሎ ሰብሲ እዛ ሽግር እዚኣስ ክፈትሓ ክእል ኢለ እንድሕር ዝፈልጦ ጉዳይ ኣለኒ ኮይኑ ንዓይ ኣይክኸብደንን እዩ። ስለዚ ፀጋታት ኣብ ከባቢኻ ዘሎ፣ ሓገዛት ኣብ ከባቢኻ ዘሎ፣ ብዓብዩ ከዓ ኣብ ነብስኻ ምስራሕ እዩ። ዝዓበየት ነገር ዋላ ኣነ ደፊኤካ ዋላ ሓንቲ ክትገብራ ኣይትኽእልን ንስኻ ካብ ውሽጥኻ። ኣብ ነብስኻ ምስራሕ ንብል ከለና እንታይ እዩ? ሕጂ ብዙሕ ሰብ ንዝዳናገር ኣብ ነብስኻ ምስራሕ ክብል ከሎ ሰብ ጂም ይመስሎ ወይ ሰብ መግቢ ምብላዕ መስሎ፣ ሰብ ቫኬሽን ምኻድ መስሎ ወይ what is it exactly? እስከ just to make it clear ምስ ጦርነት ክህልዎ። ኣብ ነብስኻ ምስራሕ ማለት ሰፊሕ እዩ፣ ግን ሕፅር ከነብሎ እንድሕር ኮይንና እስኻ ሲ ከምቲ ትምነዮ ሰብ ንክትገብራስ ክትገብሮ ዘለካ ነገራት። ንኣብነት ፋይናንስ ዕዉት ዲኻ ክትገብራ ደሊኻ? እቲ ጉዕዞ ናብኡ ከብፅሓካ ዝኽእል ኣየና እዩ? ስእልካ እንኳን ዘሊልካ ክትከይድ ወይ ብዕድል ወይ ብዕጫ ወይ ክትገዝኦ ኣይኮንካ። ስለዚ ናብኡ ክወስደካ ዝኽእል ነገራት እቶም ስቴፓት እሶም ክሰግሮም ኣለካ። ተንብብ ድዩ ዘለካ መፅሓፍ? ትምህርቲ ድዩ ክትከይድ ዘለካ? ትካፈል ድዩ ዘለካ? ቋንቋኻ ክተመሓይሽ ድዩ ዘለካ? ኮምፒውተር ስኪል ድዩ ክተመሓይሽ ዘለካ? ብኤቭሪቲንግስ ተወዳዳራይ ሰብ ክትገብራ። ኣብ ሓንቲ ናይ ቢሄቪየር ቼንጅ ክስታይ ይርኢ ነይረ ሲ ገሌና ኣብቲ ኣውትካም ወይ ኣብቲ ሪዛልት ነተኩር። ነቲ ውፅኢት ጥራሕ ከምዚ ክኸውን ኣይነበሮም ከምዚ ክኸውን ኣለዎ ጥራሕ ንብል። እቲ ሓደ ከዓ ነቲ ፕሮሰስ ትርኢ፣ በዚ መንገዲ ዝመሓሸ በዚ መንገዲ ዝመሓሸ መስርሕ ያ። መስርሕ ትሪኦ ማለት እዩ። እቲ ሳልሳይ ከዓ እቲ ኣይደንቲቲ ቸንጅ እዩ። እሳ ሕጂ እታ ወሳኒት ነገር። ዝበዝሕ ሰብ ግን መንነትካ ማለት እዩ። መንነትካ ክንብል ከለና ሕጂ እዚ ክሊር ክኸውን ከምዚ ዓሌትካ መበቆልካ ዘይኮነስ ናብ ትግርኛ ካብ ትግርኛ ምቕያር። እስኻ ትግርኛ ምቕያር ወይ ካብ ኤርትራ ምቕያር ገለስ ኣይኮነን። ኣይኮነን ኣይኮነን። እሱ ባህልኻን ክስታይካን ምግዳፍ ኣይኮነን። እስኻ ሲ ከምቲ ትምነዮ ሰብ ክትገብራ ከለኻ ማለት እዩ። ብሓፂሩ ሲ ኣብዚ ንኣብነት ወዲ ኤረ ኣሎ ወይ ድገ ኣሎ። ድገ ክበሃል ከሎ ሲ ሰብ ብምንታይ ዝርእዮ፣ እንታይ ይፈልጦ? በቃ ንሳ ኣይደንቲቲ ናትካ ብኸመይ ይፈልጠካ? ብኸመይ ይፈልጠካ ሰብ? ንኣብነት ርእሶም ክበሃል ከሎ ሲ ሰብ ብምንታይ ይፈልጦ? ግዜኡ ማኔጅ ዝገብር፣ ገንዘቡ ማኔጅ ዝገብር፣ ኮንሲስተንሲ ዝኾነ ካይዳ ዘለዎ፣ ክስቶስ መርገፂኡ ከምዚ ትብሎ ሰብ። በቃ ናይ ትምኒት ጥራሕ ዘይኮነስ ናይ ተግባር ሰብ ከድዩ። እዚታት እቲ ኣይደንቲቲ ማለት እዩ። እቲ ዝኸዶን እቲ ዝደልዮን እቲ ሓድነት ዘለዎ ክኸውን። በቃ ኣላይን ዶ ኮይኑ ማለት ናብኡ ሓድነት ዘለዎ። የስ። በርቲ ምንዮ ዘለካ በዚ እንድሕር ኮይኑ፣ ትውዕሎ ከዓ በዚ ተኮይኑ፣ ወላ 1000 ዓመት ተዋሂብካ ክትበፅሕ ኣይትኽእልን ኢኻ፣ ኣንፃር ክትኸይድ ዘለካ ማለት እዩ። ስለዚ መጀመርያ ኣብቲ ነብስኻ ምስራሕ ንብሎ ከለናስ እዚታት እዩ ማለት እዩ። So ገለ ካብ ምንባብ ኮርሳት ኣይሲዳት ብዙሕ ኣብ ብዙሕ ቦታታት ትኸይድ ኢኻ። And ሓደ ካብቲ ኣባና ክእቶ ኣሎ ንብሎ ዘለና ሕጂ ወይ ኣነ ብውልቀ ክሰርሓሉ ዝደሊ፣ ልክዕ of course ኣውደ ዓመታት ኣብ ዝመፃሉ ግዜ ዝኾነ ቻነል ናይ ኤርትራውያን ወይ ቻነላት ናትና ካብ ናይ ውሽጢ ሃገር ጀሚርካ ናይ ደገታት ኩሉ እንተሪኢኻዮ ጓይላ፣ ሳዕስዒት ገለ እዩ ዘሎ። That's good፣ ፅቡቅ፣ ፀገም ዝበሃል የብሉን። And ካልእ መዓልቲ ክመፅእ ከሎ ኢቨንታት ወይ በዓላት ክመፅእ ከሎ ፅምብላት ጓይላታት ኢኻ ትርኢ ማለት እዩ። ሕጂ and ፋሲኔቲንግ ነገር ከነ ዝረኸብኩ ከዓ ሰሚናር ወይ ድማ ኣብ ሓደ ብዙሓት ሰባት ንለውጢ ኢሎም ዝእከብሉ ቦታ ምኻድ ኣዝዩ ኣዝዩ ፍሉይ ነገር ምዃኑ ኣብ ህይወተይ ረኺበ ማለት እዩ። ምክንያቱ ብዙሕ ነገራት ኣብ ህይወተይ በቃ እቶም ዓበይቲ ውሳነታት ናይ ህይወተይ ዝበሃሉ ሲ ኣብ ቦታ ናይ ሰሚናር ወይ ኣብ ሓደ ሰሚናር ወይ ወርክሾፕ ኣብ ዝኸድኩሉ ኣብኡ እየ ዝውስኖ መብዛሕትኡ ግዜ። And ኣብ ናትና ግን ልሙዳት ኣይኮኑ እዚኦም ማለት እዩ። ክሳብ ክንደይ ኣገዳስነቶም ትሪኦ ብናትካ ኣረኣእያ? ብጣዕሚ ኣዝዩ ኣገዳሲ እዩ። ምክንያቱ መብዛሕትኡ ግዜ እንድሕር ርኢኻዮ እቲ ኣብ ደሓን መስመር ዘሎ እዩ ከማን ዝያዳ ዝሳተፍ። እንድሕር ኣዝዩ ድሒሩ ኣሎ ኮይኑ ዋላ ንእሽተይ ሰሚናር ኣብ ከባቢኡ ዘላ ናብኣ ንክሳተፍ ከምዚ ንዕኡ ዘይትግብኦ ኮይኑ ይስምዖ ሳምታይምስ። ወድስ ረብሓ ግን? ሕጂ ረብሓ ጉዕዞኻ እንዲ ዘሕፅረልካ ዘሎ ሓደ ናይ 10 ዓመት ውህሉል ተመክሮ ብኸመይ ኣብዛ ደረጃ እዚኣ በፂሑ እንድሕር ዝነግረካ ኣሎ ኮይኑ፣ ኣነ እንታይ እየ ዝብሎ እዚ ከምዚ GPS ኣብ ሓደ ቦታ ክትከይድ ተኾንካ ኣድራሻ ሂቦም ካስከ በል ኣድረስ ስደደለይ GPS ትብሎ፣ GPS እቲኻስ ትኽ ኣቢላ ኣብቲ ዝደለኻዮ ትወስደካ። ኢንስቴድ ኦፍ ካልእ መሰናክል ኣሎ ገለገለ ትኽ ኣቢላ ትወስደካ። ሕጂ ኣነ እንታይ እየ ዝብል ኣብ ህይወት እውን ልክዕ ከምኡ GPS ኣሎ። ቅድመይ 10 20 ዓመት ዘንበቦ መፅሓፍቲ፣ ዝተመኮሮም ተመክሮታት፣ ዝፈተኖ ቢዝነስ፣ ዝወደቆ፣ ዝተዓወቶ ውህልል ኣቢሉ ኣብ ውሽጢ 2 ሰዓት ኣብ ሓንቲ ሰሚናር እንድሕር ዝነግረኒ ኣሎ ኮይኑ፣ ከወግዶም ዘለኒ ነገራት ከወግዶም እዩ። ፎሎው ክገብሮም ዘለኒ መንገድታት ከዓ ፎሎው ክገብሮም እዩ። ስለዚ ጉዕዘይ የሕፂርለይ ኣሎ። ነዚ ኣየናይ ይኸውን ኣየናይ ኣይከውንን ከለሊ ጀሚረ ኣለኹ ማለት እዩ። ኖት ነሰሳርሊ ሕጂ ንዑ ኣይኮነሉን ማለት ንዓይ ኣይትኾነለይን እያ ማለት ኣይኮነን፣ ግን ኣትሊስት ንዓይሲ እቲ ዘሎ ኦፖርቹኒቲ ወይ ዕድላት ገለ ነጊርኒ ኣሎ ክብፅሑ ዝኽእሉ ነገራት። እሱ ከዓ እዚ ኣችብ ንምግባር እንታይ እንታይ ሓሊፉ መብዛሕትኦም ዕዉታት ግልፂ ኮይኖም እቲ ዝወደቑ ቦታታት ነግሩኻ እዮም። መዓስ ኢና ዕዉታት ተዘይተዓዊትና ኢና ዝወደቕናዮ ንሓብኦ። ኣት ሳም ፖይንት ምስ በፅሓኻ ግን ኩሉ እቲ ትሑት ደረጃ ከለካ ዝሓለፍካዮ ውድቀታት ዝነበረ ኩሉ ነቲ ውድቀታት እንድሕር ሓሊፍካዮ ክትነግረሉ ኣይስክፈካን። ኣይትስከፍን። ኣብኡ ተለኻ ግን እንተዘይሓሊፍካዮ ግን ኣይትነግረሉን ኢኻ። ኣይትነግረሉን ኢኻ። ምክንያቱ ስለዚ ድፊት ክትገብሮ ኣለካ ወይ ድማ ክትፅዕሮ ኣለካ። I think ሓንቲ ካብታ I think ካበይ ከምፂኻ እዚኣ ዋላ እውን ሓደ ግዜ እውን ርእየካ ነይረ ኣብ ናይ ትምህርቲ መንእሰያት እውን ትምህር ኢኻ ትሰልጥን ኢኻ መንእሰያት ኣብዚ ዓዲ ዘለዉ መንእሰያት ንፋይናንስ ድዩ ንፐርሰናል ዲቨሎፕመንት ንካልእ ነገር ተብል ርእየካ ኣለኹ ማለት እዩ። ስለዚ ክሳብ ክንደይ ኣገዳሲ ምዃኑ and እንታይ ርኢኻ መንእሰያት ኣብ ከምዚ ነገራት and then why እንታይ ናብኡ ክትገብር ዝገድደካ? መቸም ርግፀኛ እየ ቅርሺ ዝኸፍለካ ሰብ የለን፣ ብናፃ ግዜኻን ኢኻ። ሓደ ግዜ ዝረኣኽዎ ሓደ ቦታ ሲ ካብ 20 ገለ ዝኾኑ መንእሰያት ኢኻ ተሰልጥኖም ነርካ ብዛዕባ ሊደርሺፕ፣ ብዛዕባ ፐርሰናል ዲቨሎፕመንት፣ ብዛዕባ ፋይናንስ ትምህር ነርካ ኢን ፐርሰን ማለት ብኣካል ማለት እዩ። So what's motivated you? ሞቲቬት ዝገበረትኒ ሓደ ሰብ ድውለለይ ብዋትሳፕ እሞ ኣብዚ ቢሲ ምዃኑ እዩ ኣይፈለጠን። ኣብ ሓደ ግሩፕ ርኢኒ ዝኾነ ካብታ ዝዛረባ ዝነበርኩ ደው ኢሉ ሽዑ ይሓተኒ ማለት እዩ። እሞ ደሓን ፅባሕ ዘይንራኸብ ኣበይ ድዩ ኣድራሻኻ ብለኒ። ኣነ ኣብዚ ከባቢ በርነቢ እየ ዝርከብ። ኦኬ እሞ ተኾንካ ደኣ ኣነስ ኣብቲ ከባቢ እንድየ ንራኸብ እሞ ንዕለል ብለኒ ሓደ ሰብ እዩ። ሕጂ ምስዚ ኩሉ ምስ ኣዕለልክዎ ዝነበረ ኤነርጂ ምስኡ እቲ ፓሽን ኩሉ ምስ ረኣኽዎ ብጣዕሚ እየ ተመሲጠ። ወይ በቃ ኣሄድ ከይዱ ኣሎ ኢለ ሓሲበ ተቆልዓሱ ብኩሉ ዓይነት መልክዑ ዋላ እቲ ታይም ማኔጅ ዝገብሮ ሲ ፕሮግራም እዚኣ ኣላትኒ፣ ናይ ቸርች ፕሮግራሙ፣ ናይ ጅም ፕሮግራሙ፣ ናይ ካልእ ናይ ኣካዳሚክ ፕሮግራሙ ኩሉ ምስ ረኣኽዎ ኣነ ክምህሮ ጥራሕ ዘይኮነስ እሱም ንዓይ ዝዓበየ ኤነርጂ ከመሓላልፈለይ ዝኽእል እዩ። ምክንያቱ energy is contagious እዩ። እቲ ናቱ ፓሽን ርእየዮ ነው። ስምዓኒ ኢለዮ፣ ኣብዚ ዓዲ ሲ ከምዚ ዓይነት መንእሰያት ከምዚ ናትካስ ዘለዉ ኮይኑ ይስምዓና ኣይነበረን። Do you have friends ከምዚ ናትካ ፓሽን ዘለዎም ክጎዩ ክልወጥ ዝደልዩ ኢለዮ። ራር ኣሎ ኢልኒ። ኩሎም የዕሩኽተይ ከምኡ እዮም። በል ሓደ መዓልቲ ሒዝካዮም ምጻእ ናብዚ፣ ብዙሕ ክንዘራረብ ኢና ኢለዮ። ንስኻትኩም ጉዕዞኹም ከመይ ከመይ ኣሎ፣ ኣነ ከ እንታይ እንታይ ተመክሮ ኣለኒ፣ ብዕድመ ይኹን ብተመክሮ ቁሩብ ካባኹም ንእሽተይ ከይደ ስለ ዘለኹም ሓሳባት ክንለዋወጥ ኢና እሞ ሒዝካዮም ምጻእ ኢለዮ። Then ብኣ ዝጀመረት like once a month, once in 2 months እንዳተራኸብና ዲስካስ ንገብር ማለት እዩ። ክንደይ ዝኾኑ መንእሰያት ኣለዉ? Well, sometimes ሓደ 15 ይመፁ፣ sometimes 10፣ sometimes 20 መፁ። It depends ከከምቲ ግዜኦምን ስኬጁሎምን ማለት እዩ። ያ፣ ግን ናይ ብሓቂ ተስፋ ዘለዎም መንእሰያት ርእየ ማለት እዩ። ኩሉ ግዜ ከዓ ካብ ምስቲ ዝዓበየ ከማንስ ምስቲ ገና ንእሽተይ ዘሎ ብፃዕድኡ ዘሎ መንገዲ ኣርኢ ኣርኢ ከተብሎ በታ ዓቕምኻስ ደስ ዝብለኒ ማለት እዩ። Yeah, that's ናብታ ናይ ቅድም ኣቢልካ ዝዛረብካ ዘረባ ምለስ ንኽእል እንታይ ነርካ ሲ፣ in fact ናብቲ ሰሚናር ድዩ ናብቲ ወርክሾፓት ዝኸዱ ሰባት እቶም ድሓሸ ርድኢት ዘለዎም ወይ ድማ at least እዮም ቁሩብ ዝፈልጡ ሰባት እዮም። እቲ ጠቕላላ ዘይፈልጥ ሰብ ክኸይድ ኣይደልን እዩ። ከም ንዕኡ ዘይምልከት ዝኸይድ ዝስምዖ። What is the problem? እንታይ እቲ ፀገም? Well, ማለት ኣነስ እንድዒ ከምዚ ነብስኻስ ኣትሒትካያ ኣለኻ፣ ኣይግብኣንን እዩ እዚ ቦታ እዚ ዝበልካ ኮይኑ ይስምዓኒ ማለት እዩ። ርእሰ ምትሓት እዩ። ርእሰ ምትሓት ኢለ ይሓስባ ማለት እዩ። እምበር እቲ ሞር ዝፈልጥ ሲ ካብቲ ኩሉ ዝዝረብ እኮ ኩሉ ኣይፈልጦን እዩ ማለት ኣይኮነን። At least ሓንቲ ዋላ ተረኸብኩ ኢሉ እዩ ዝኸይድ። ነቲ ገና ዘይፈለጠ ዘሎ ግን ሓንቲ ይኮነስ ኩሉ እዩ ዘድልዮ። ናይ ሰዓት ሙሉእ ዝዝረብ ብምሉእ የድልዮ እዩ። ሕጂ እቲ ናይ ማይንድሴት እንዲ መጀመርያ ናይ ኣተሓሳስባ እንታይ ክረክብ ይኽእል? ገሊኡ ሰብ እኮ ትሰርሕ ትህሉ፣ ንኣብነት ሓንቲ ሰዓት ካብ ስራሕ በኺርካ ንኣብነት 30 ቅርሺ ትኽፈል ትኸውን። ሓንቲ ሰዓት ኣብኣ ተሳቲፍካ ግን ናይ ህይወትካ ምሉእ ቀያሪት ነጥቢ ክትከውን ትኽእል እያ። እዚኣ እንድሕር ዘይኣሚንካ ኣላ እዚኣ ኢኻ ክትመርፅ። ሕጂ ካብ ቀዳምነት ቀዳምነት ዝበሃል ናይ ቀዳምነት ትህብ ኣለካ ንስኻ እዩ ወሳኒ። እቲ ወሳኒ ነገር። እንድሕር ርኢኻዮ እቲ ቢግ ፒክቸር ብዙሕ ነገር ሳክሪፋይስ ትገብር ኢኻ። ብዙሕ ነገር መስዋእቲ ትኸፍል ኢኻ። ወላ ናይ ሰዓት ኣይኮነስ ናይ ሙሉእ መዓልቲ ትረፈኒ ትብለሉ ግዜ እውን ክመፅእ ይኽእል እያ። Yes፣ ክንደይ እኮ ኢኻ ሰሚናራት በዚ ዋላ በዛ ንሕና ብዓቕምና ንኸዳ ከማንሲ ናይ 3 days ናይ 4 days ሰሚናር ክገብር ኢልካ ቶሮንቶ ካልጋሪ ገለ ክትከይድ ከለካ ስራሕካ ኩሉ ፋሚሊካ ገዲፍካ ኢኻ ትኸይድ ዘለካ። ግን እቲ ካብኡ ክረኽቦ ይኽእል እየ ትብሎ ነገር ዓብዪ ነገር ኢልካ ስለ ዝኣመንካ እዩ። ፕራክቲካል ከዓ ትሪኦ ስለ ዘለካ ሰባት ኣበይ በፂሖም ኣለዉ ከዓ ስለ ትርኢ ዘለካ። So let me take you back. So ካብ ኤርትራ ናይ 5 ዓመት ድዩ ናይ ካሊእ ተመክሮ ሒዝካ ንኤሌክትሪሻን መፂኻ? መጀመርታ ምስ በልካ ኣብዚ ዓዲ መፂኻ እንታይ ስራሕ ጀሚርካ? ዋው፣ እዚኣ መስሓቕ እያ። ነርና ኣስሒካኒ። ናይ መን ናይ እቲ መንእሰይ ዝነበረ ዓርክና ዝነበረ ሰብሲ እንታይ ኢልካኒ? ፋንስ ሰሪሑ። ኣብ ፍርቂ መዓልቲ ገዲፍዋ ከይዱ። ኣብ ፍርቂ መዓልቲ ገዲፍዋ ከይዱ። ኣነ ምፅእ ምስ በልኩ ከም ዝበልኩ ካብ መጀመርያ 2 ወርሒ ስራሕ ኮነ እንዴ በቃ ሞያ ኣለኒ ኢለሲ በቃ ኣፕላይ ዝገብር ጥራሕ። እቲ ህንፃታት ከማን ኣይዝክሮን። ኣብ ብዙሕ ኢንተርቪው ገይረ። ቋንቋ ገለ ምንባር ሓንቲ ፀገም ኣይነበረን። ቋንቋ ፀገም ኣይነበረን። ብዙሕ ቦታ ኢንተርቪው ገብር ግን እቲ ኢንተርቪው ዋላ ንባዕሉ ቴክኒክ ኣለዎ እንዲ ብዛ ዓዲ ድሒርና ከም ዝፈለጥናዮ ማለት እዩ። ንሕና ብባህልና ከምዚ ነብስኻ ምትዕብባይ ገለ መለ ኣይለመደና። ኣይለመድና። ምስ ኣተኹ ዘይክፈልጡን እዮም ዓይነት ኢኻ ስቕ ትብል፣ ድንን ድንን ትብል። ከምዚ ክገብረልኩም እየ፣ ከምዚ ለውጢ ከምፅኣልኩም እየ ገለገለ ኣይትብልን ኢኻ። ትሕት ኣቢልካ ነብስኻ። ኣትሕት ኣቢለ ነብሰይ ድሓር ምስ ተምሃርኩ ብዛዕባ ዕቡይታ እዚ ገለ ክትብል። ብጣዕሚ ይገሪምኒ ማለት እዩ። Why we hire ይብሉኻ። ሕጂ ኣብቲ ሽዑ እዋን፣ ሕጂ ምናልባት ክትምልሶ ትኽእል ኢኻ። ኣብቲ ሽዑ እዋን ግን why we hire ይብሉኻ ከለዉ ሲ ክሰርሕ ኢኻ ኢልካ ትሓስቦ። ኣብ ሽዑ ግዜ ከቢድ እዩ ነይሩ ማለት እዩ። ተወሳኺ where do you see yourself in the next 5 to 10 years ይብሉኻ። ሕጂ እንታይ ይግምቱኻ እዮም ዘለኹ፣ መልሲ ይነበረና ናብ ሽዑታት። ብዝኾነ ግን ካብ ኩሉ ኢንተርቪው ዝገበርክዎ ኣይሰለጠንን። ፋይናሊ ስራሕ ንዓይላ ከማን ኣይኮነትን መፅያ ማለት እዩ። ምስ ሓቂ ትኮነና ንበዓልቲ ቤተይ ሓደ ሰብ ሓንቲ ሰብ ስራሕ ትረኽበላ ፅሬት። ቀትሪ እናተመስሓና ከለና ደው ኢላ ሲ እሞ እቲ ስራሕ ረኺበልክ ኣለኹ ትምፃእ ኢላ ትክላ ገለ ትብላ ማለት እዩ። ትምፃእ ኢላ ትክላ፣ ኣነ ብኮፈይ ሰበይ ክጅምር እታ ቴሌፎን ካብዚ ናይ መንጢለያ ንሰብኣይ ይኸውን ዲ ስራሕ ኢለያ። ፅናሕ በልካ ሓተልካ ኢላ ቴሌፎን ዕፁብ ኢላ ንማናጀራ ንሱፐርቫይዘራ ሓቲታ ሽዑ ይኸውን ኢላ ትካላ ትብለኒ። በቃ መፃኹ ፕላነይ ቀይር ቢለ ናብዛ ፅሬተይ ከይደ ማለት እዩ። 2 ወርሒ ክኸውን ፅሬት ሰሪሐ። ብዙሕ ነገራት ኣብቲ ፅሬት ዘጋጥመካ ብድሆታት ኣሎ፣ ግን ግዜያዊ ስለ ዝኾነ ስእልካ ኢኻ ትሓልፎ። ምክንያቱ ናትካ ባክግራውንድ ኣይፈልጡን እዮም፣ ካበይ መፂኻ፣ ነባሪ ዲኻ፣ ፅባሕ ኣበይ ደረጃ ክትከይድ ኢኻ ዝፈልጠካ ሰብ ስለ ዘየለ ብዙሕ ከናሽወካ ይኽእል እዩ። ኣነ ግን ከም ሲሪየስ ገለ ይሓስቦን እየ። ወቨር ዋላ ፅረፉካ፣ እዚ ንምንታይ ከምዚ ጌርካ እያ ትበልካ ሓንቲ ወቨር፣ ሓንቲ ፅባሕ ኣብዚ ስለ ዘየለኹ ሲ ኣበይ ከም ዝበፅሕ ስለ ዘይትፈልጢ፣ ባክግራውንድ ስለ ዘይትፈልጢ ኢልካ ሸለል ኢልካ ትሓልፎ ኣለካ ማለት እዩ። ገሊኡ ሰብ ኣብ ስራሕ ይበኣስ እዩ፣ ንምንታይ ከምዚ ኢልከኒ? እቲ መንበሪ ኣይኮነን። ሕጂ ግን ድራር እለተይ የብለሉ ስለ ዘለኹ ኦኬ ሰሪሐ። ምስኡ ኮንስትራክሽን ከዓ ደጊመ ማለት እዩ። ሳሕ እዚኣ ከለኹ ኮንስትራክሽን ኮንስትራክሽን ከዓ ደጊምካ። ክልተ ስራሕ ሰሪሐ ን2 ወርሒ ማለት እዩ። Which is 16 hours፣ ክልቲኡ ፉል ታይም ማለት እዩ። እዚአን በዲሄ ዝተወሰነ ግዜ ከዓ ሽዑ ደሓን እዩ ዝብሎ ናብ ናይ መሽን ኦፕሬተራት ገለ ቦታ ኣትየ። ናይ እንዳ ፋብሪካ ናይ ሪሳይክሊንግ እዩ፣ ግን መሽን ኦፕሬተር እየ ማለት እዩ። ኣብኡ ብዙሕ ብድሆታት ይገጥመካ እዩ። እቲ መሽን ንክለምዶን ንክሰርሓሉን it was easy for me ማለት እዩ። ቀሊል እዩ ነይሩ ንዓይ። ሱፐርቫይዘር ኣዝዩ ፈቲኒ፣ ናይ ሌት ሽፍት ነይረ፣ ገለ መለ ድቅሲ ዝሓድር ኣነ እየ ዝሰርሓሉ ማለት እዩ። ኣንፎርቹኔትሊ ሱፐርቫይዘረይ ብገለ ኣጋጣሚ የበኩር ሓሚሙ እሞ ካልእ ሱፐርቫይዘር መፀኒ፣ ጆን ዝበሃል። ኣጋጣሚ ከዓ ናይ መሽን ነገር ተምፕሬቸር ምልዓል ምውሳኽ ኣሎ፣ ንእሽተይ ብልሽት ተጋጥሞ ዝተዛረቦ ዘረባ ምሻሎ ኣዝዩ ዝስምዓካ ነገር ማለት እዩ። እንታይ ኢልኒ፣ ተመላሻ ዓርያ ኣለኹ፣ ግዜ ወሲደ ሕጂ ከተዓራርያ። በቃ ናይ ብሓቂ ሓሪቑ ማለት እዩ። እንታይ ስኻ ኣብ ሂወትካ ሲ ወለድኻ ትምህርቲ ማለት ናይ ስራሕ ነገር ኣይመሃሩኻን ድዮም ዓይነት። ናይ ባክግራውንድ ኣይፈልጠንን እዩ። ሕጂ ሰብ ከዓ እንታይ እዩ ዘለዎ እዩ ዝዛረብ። ናትካ ባህሪ ወይ ናትካ ክእለት ዘይኮነ ዝዛረብ ዘሎ፣ ዘለዎ እዩ ዝበካ ሰብ ኢለ ዝኣምን ማለት እዩ። እሳ ኮይና ዓቕሙ ኢለ ማለት እዩ። እንተ ዝፈልጠኒ ነይሩስ ከምዚ ኣይምበለን። ክንደይ ዓመት ድዩ ሰሪሑ ኢለ ኣብዚ ስራሕ ይሓተሉ እሞ 6 7 ዓመት። ክንደይ ይኽፈል? 19። ኦኬ፣ 5 ዓመት ሰሪሐ ሱፐርቫይዘር ኮይነ 19 ይኽፈል። እዋ እዚኣ ማይ ተድልየንን እያ። ካብ ሸዓ እየ ወሲነ ሽዑ። ካበይ ካብ እቲ ናይ ምውሳን ባህሪ I can see that ቁርፅ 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 ናይ ምባል ሲ። I don't know ማለት ትሪኦ ምሽ ከም ዘይኮነካ እንድሕር ፈሊጥካ ሰልፍ ትውስን ኣለካ። ሕጂ ብዙሕ ሰብ ኣሎ በቃ ከም ዘይኮነ እናፈለጠ ከሎ እንታይ እሞ እናበለ ሕጊግ ዝብል ማእለያ ዘይብሉ ሰብ ኣሎ። I don't know probably ካብ ትፈልጥዎም ኣዕሩኽትኩም መሓዙትኩም ከምኡ ዘጋጥሞም ማእለያ ዘይብሎም ሰባት ኣለዉ። ከምዚ ቦልድ ዝኾነ ኣክሽን ወይ ድማ ወሳኒ ዝኾነ ውሳነታት ክትውስን ግን I think it require ከምዚ ትብዓት። ያ፣ ትብዓት ይሓትት እዩ። ከረጅ ይሓትት። ይሓትት እዩ፣ ብጣዕሚ ይሓትት እዩ። ክረኣየካ ኣለዎ ከዓ ማለት ሲ እንተዘይርኢኻ ወይ ኣብ ነብስኻ ክትኣምን ክትክእል ኣለካ። እንድሕር ኣብኣ እምነተይ ኢልካ ክትውስን ኣይትኽእልን ኢኻ። ካብ ዝወፅአ እኮ ካልእ ነገራት ክገብር ይኽእል ኢልካ እንድሕር ኣሚንካ ግን ወይ ክመሃር ይኽእል እየ፣ ዓቕሚ ኣለኒ እንዶ፣ ዋላ ተለቂሐ ተማሂረ እየ፣ ዋላ ገለ ነገር ገይረ ምስ ሰባት ኮይነ ሲ እንታይ ኮይነ እየ ንዕኦም ጥራሕ 100% እምነተይ ኣብዚኦም ዝኸውን እንድሕር ኢልካ ሓሲብካ ክትውስን ትኽእል ኢኻ። እንድሕር 100% ኣብ ነብስኻ ዘይኣመንካ ኣብኣ ጥራሕ ትኣምን ኣለኻ ግን ክትወፅን ከቢድ እዩ። Yeah, so by the way guys፣ ሓንቲ ካብቲ ንርእሶም ዕላል ክንዕልና ምስ በልክዎ ኩሉ ግዜ እንታይ ዝገብሮም ዝኾነ ሰብ ክመፅእ ከሎ ኣብዚኣ ነዚኦም ተኸታተልቲ እንታይ ትኸውን ኣላትካ ሓሳብ እየ ዝብሎ ማለት እዩ። Of course እቲ ተመክሮ እቲ ታሽሙ ቀሊል ኣይኮኑ ማለት እዩ። እንታይ ኢልኒ ርእሶም፣ ኣብ ካናዳን ወይ ኣብ ኣሜሪካን ዝነብሩ ሰባት እንድሕር ኮይኖም፣ ኣብ ፋይናንስ ዓውዲ ክሰርሑ ዝደልዩ እንድሕር ኮይኖም፣ ከምኡ እውን ኣብ ፋይናንስ ናቶም ክዕረየሎም ወይ ድማ ትሬኒንግ ዘድልዮም ሰባት እንድሕር ኮይኖም ፍሪ ትሬኒንግ ክህቦም ይኽእል እየ ነይሩ ማለት እዩ። ስለዚ whoever ኣብ ፋይናንሻል ኢንዳስትሪ ክሰርሕ ዝደሊ ሰብ ድዩ ወይ ድማ ኣብ ፋይናንስ ናቱ ዝኾነ ይኹን ፀገም ዘለዎ፣ ኣብ ዕዳ ድዩ ኣብ ኢንቨስትመንት ድዩ ኣብ ካሊእ ድዩ ዘለዎ ሰባት ዘለዎ ሰብ እንድሕር ኣሎ ኮይኑ ፕሊዝ ቴክስት ግበሩለይ ወይ ድማ ዳሕራይ ቴክስት ግበሩልኩም ቴሌፎን ናይ ርእሶም ቴሌፎን ቴክስት ግበሩሉ። And then ኣብታ ናይ ማእከል ቪድዮ ኢና ርኢናካ በልዎ፣ I'm pretty sure ክሕግዘኩም እዩ ማለት እዩ። And ብዙሓት ከም ዝበሎ መንእሰያት ብዙሓት ትሬን ይገብር እዩ። And ኣብ ፋይናንሻል ኢንዳስትሪ ዝሰርሑ ሰባት ድዮም ክሰርሑ ዝደሊ ላይሰንስ ኣውፂኦም፣ ኣብ ካሊእ ዓውድታት ድዩ ፐርሰናል ዲቨሎፕመንት ሊደርሺፕ ወይ ድማ ንመሪሕነት ድዩ ብዙሕ ትሬኒንግታት ይህብ እዩ ማለት እዩ። ስለዚ ሓደ ካብቶም ዴዲኬትድ ኮይኑ ትሬኒንግ ዝህብ ማለት እዩ። ስለዚ ከምዚ ዓይነት ናፃ ትሬኒንግ ክህበኩም ምስ ትደልዩ and then you have to contact ርእሶም ማለት እዩ። So thank you ርእሶም ስለ ዝሃብካ ነቲ ኦፖርቹኒቲ። And then ካሊእ ሓንቲ ዓንቶ እያ ደልካ ነርካ፣ ፎር ኳድራንት ትብል ኣብ ሂወትካ ምስ ቀየረትካ ሓቢርካ ነርካ። And then what is the four quadrant ማለት ብትግርኛ ክትግለፅ ከላ ብሲምፕል ትግርኛ ብቐሊል ትግርኛ ሲ ትግርኛ ማለት እንታይ እያ ፎር ኳድራንት ትበሃል? ፎር ኳድራንት ማለት ገንዘብ ሲ በርባዕተ መንገድታት ክመፅእ ይኽእል እዩ ዝብል። በርባዕተ መንገዲ፣ ሓደ ተቆፂርካ ተምፅኦ። ተቆፂርካ ሓንቲ ተምፅኦ። ሰከንድ ኢንተራፕት ገብረካ እየ። So እንድሕር እዚ መደብ ፕሮግራም ወይ ድማ ፅቡቅ እንድሕር ኣሎ ወይ ድማ እንድሕር ጠቃሚ ኢልኩም ትኣምኑ ኮይንኩም ሓንቲ ደቂቕ እሞ ደው በሉ፣ ሓንቲ ደቂቕ ክፀንሓኩም እየ። 28 ሰባት ይርኢ ኣለኹ ብዩቱብን ብፌስቡክን። ፕሊዝ ሸር ግበሩዋ ናብ ኩሉ ሰብ፣ 50 ወይ 100 ግምልዋ። ሓንቲ ደቂቕ ዕድል ክህበኩም እየ እሞ ጀስት ሸር ግበሩዋ ናብ ኩላ ሰብ ፕሊዝ። ኩሎም ኣብዚኣ ዘለኹም ምታን ካልኦት ሰባት ምታን ክበፅሖም ማለት። ዝኾነ ሕቶ እንድሕር ኣሎ ኮይኑ ከዓ ሕቶኹም ኣዳሉ እሞ ኣብ መወዳእታ እቲ ሕቶኹም ምስ ርእሶም ኮይና ክንምልሶ ኢና ማለት እዩ። እቲ ናይ ርእሶም ቴሌፎን ግን for now ግን I will post it ኣብዚ። Is that okay if I post it? Yeah. What's the phone number? Go for it. Yeah. ክንደይ ቴሌፎን? 778. Okay, sorry. 778. 714. 714. 8476. 84 76. 76. ኦኬ፣ እዚኣ ናይ ርእሶም ቴሌፎን እያ። ዳሕራይ ኮንታክት ክትገብርዎ ትኽእሉ ኢኹም ማለት እዩ። So ሸር ግበርዋ ጋይስ። So let's continue ርእሶም ሓወይ። እተን ፎር ኳድራንት ወይ ድማ ኣርባዕተ ኣመፃፅኣ ገንዘብ ዝበልካየን what is it? ኣርባዕተ ገንዘብ ብኣርባዕተ ንሕና ተምሃርናዮ መቸም በቃ ትመሃር ትነፍዕ በቃ ፅቡቕ ዲግሪ ይህልወካ ተቆፂርካ 30 ዓመት ድዩ 20 ዓመት ሰሪሕኻ እሶም ብዝመርሑኻ ብዝኸፈሉኻ ደሞዝካ እሶም ይውስንዎ ሰዓታትካ እሶም ይውስንዎ and everything ተኣሲርካ ትኸይድ ማለት እዩ። ሓንቲ which is everybody በዚኣ ይጅምር። ኢልካ ነጢርካ ይኮንካ ትመፅእ። እዚኣ እቲ ሓንቲ መንገዲ። እታ ካልኣይቲ መንገዲ ከዓ ሰልፍ ኢምፕሎይድ ኮንካ ናይ ባዕልኻ ንእሽተይ ትካል ጌርካ ማለት እዩ። ባዕልኻ ሲ በቃ ባዕልኻ ትሰርሓ ባዕልኻ ተመሓድራ። ንስኻ ብኣ ጠጠው ኢልካ ውዒልካስ ተመሓድራ ነገር እያ። እታ ሳልሰይቲ ቢዝነስ ኦውነር እያ። ቢዝነስ ኦውን ትገብር። ቢዝነስ ኦውን እንድሕር ትገብር ኣለኻ ግዴታ ኣይኮነን ንስኻ ጠጠው ኢልካ ክትውዕል ኣብኡ። ሲስተም ኢኻ ጌርካ ዘለኻ። እቲ ሲስተም ከዓ ነቲ ቢዝነስካ ራን ይገብሮ። ሕጂ ድኳን ምውፃእ ቢዝነስ ምባል ድዩ? ቢዝነስ ማለት እንድሕር ኣባዚሕካዮ ፍራንቻይዝ ጌርካዮ ናትካ ግዜን ጉልበትን ዘይበልዕ ኮይኑ ቢዝነስ እዩ። እንድሕር ድኳን ኮይና ባዕልኻ ትሽቅጥ ባዕልኻ ኣብ ኣለኻ ኮንካ ግን you are self employed። ድኳን ካብ ድላይካ ትዓፅዋ ትኽእል ኢኻ፣ ድላይካ ትከፍታ ትኽእል ኢኻ። ተዘይከፊትካያ ኣታዊ የላን፣ ተኸፊትካያ ኢኻ። ስለዚ ናትካ ግዜን ጉልበትን ክትደሊ እያ። እታ ቢዝነስ ግን ናትካ ምህላውን ዘይምህላውን ኣብኡ ኣብቲ መጀመርያ ቢልድ ክትገብራ ሲስተም ኩሉ ራን ክትገብር ግድን ግዜን ገንዘብን ጉልበትን ከድልየካ እዩ። ካብኡ ንደሓር ግን እንድሕር ሴት ጌርካዮ ግን ዋላ ኣብ ዓድኻ ኺድ ዋላ ኣብ ካልእ ኺድ the system will run። For example ዋና ማክዶናልድ እንድሕር ክንርኢ ኮይና ወይ ዝኾነ ፍራንቻይዝ ሲ ጠጠው ኢሉ ይኮነ ናብኡ ዝውዕል እቲ ዋና። Everywhere ፍራንቻይዝ ኣለዎ። The system is running። That's true። እሱ ኣብ ድላዩ ኢንጆይ ይገብር ኣሎ ማለት እዩ። እዚኣ ኸዓ እታ ቢዝነስ ኦውነር ንብላ ማለት እዩ። ቢዝነስ ኦውን ጌርካ ተእትዎ ዘለኻ ገንዘብ ከዓ you have to do it something ስኢልካ ይኮንካ እቲ ገንዘብ ክትእትዎ። ኢንቨስት ኢኻ ክትገብር ከዓ ሽዑ። ኢንቨስት ከዓ ኣብ ዝተፈላለዩ ቦታታት ክኸውን ይኽእል እዩ። ገዛውቲ ዲኻ ከተብዝሕ ሪል ስቴት ወይ ኣብ ስቶክስ ዲኻ ከተዋፍሮ ብዝተፈላለየ መልክዑ ከዓ ኢንቨስት ጌርካ ከዓ እርን ትገብር ኣለካ ገንዘብ ማለት ገንዘብ ተእቱ ኣለካ። ስለዚ ነናተን ጥቕሚ ብዲቴይል ዋላ ክንከይድ እንድሕር ኮይና ንኣብነት ኣብ ሰልፍ ኣብ ኢምፕሎይ እንድሕር ኮንካ What does that mean, employee? ተቆፂሩ ዝሰርሕ ሰብ። ሓዋውሰ ዘለና ኩሉ ግዜ ፍሪኮንትሊ እቲ ቃላት ክትብሎ ስለ ትውዕል ኣብቲ ስራሕ ትለምዶ ማለት እዩ። ተቆፂርካ ምስራሕ ማለት እዩ። ተቆፂርካ ክትሰርሕ ከለካ ደሞዝካ ካብ 20 ናብ 30 ባዕልካ ክትገብራ ኣይትኽእልን ኢኻ። ኣይትገብራን ኢኻ። ኩነታትካን ናትካ ምዕባለን ሪኦም ቅርሺ ክልተ ቅርሺ እንዳወሰኹካ ክኸዱ እዮም። ዓመታዊ እናወሰኹካ እዮም። ስለዚ ደሞዝካ ባዕልካ ትቆፃፀር ኣይኮንካን ኢልና ኣለና። ግዜኻ ከዓ ፅባሕ ኣይትኣቱን ኢኻ ስራሕ ተተባሂልካ ኣይትኣቱን ኢኻ። ቀዳም ኦፍ ኢኻ ወይ ቀዳም እቶ ተተባሂልካ ትኣቱ ኢኻ። ስሳ ግዜኻ ከዓ ቆፃፀርዋ ኣለዎ። ስለዚ ደሞዝካን ግዜኻን ይቆፃፀርዎ ማለት እዩ። ንክንደይ ዓመት ክሳዕ እስኻ ዕድል ዝሃብካዮም ማለት እዩ። The more ደሞዝካ እንዳወሰኸ ብዝኸደ ቁፅሪ ከዓ ሞር ታክስ እንዳኸፈልካ ትኸይድ። ምክንያቱ ኣብ ታክስ ከተስርሖ ከለካ ቢዝነስ ኤክስፐንስ እዚታት ወፃእታት ገይረ ኢልካ ትዛረበሉ ነገር የለን። ተቆፂርካ ትሰርሕ ኣለካ። ሰልፍ ኢምፕሎይድ ተኾንካ ግን ብዙሕ ነገራት ክህልወካ እዩ። ነቲ ቢዝነስ ኢልካ ወፃኢታት ትገብሮ ነገር ማለት እዩ። ኣብ ቢዝነስ ኦውነርን ከምኡ ብዙሕ ነገራት ክሌም ትገብር እሞ ብፍላይ ኮርፖሬት ዝገበርካዮ ቢዝነስ እንድሕር ኮይኑ እቲ ታክስ ክትከፍሎ ትኽእል ክሳዕ 1 ሚሊዮን ዝበፅሕ እቲ 11 to 13% እዩ ታክስ። ናይ ሓደ ኢምፕሎይ ተቆፂሩ ዝሰርሕ ዘሎ ግን ዲፐንዲንግ ኣብቲ ኢንካሙ 30% ታክስ ክኸውን ይኽእል። ብዙሓት ነስተውዕለሉ ኢና ኣብ ደሞዝና 4000 ተእቱ እንድሕር 1000 ተቆሪፅካ ኣሎ ታክስ 25% or 30% ከይዱ ኣሎ ማለት እዩ። ኣብ ኮርፖሬሽን ቢዝነስ ግን ከምኡ ይኮነን። Even ኣብ self employed. Even ኣብ self employed. As long as እንድሕር ኢንኮርፖሬት ጌርካ እቲ ቢዝነስ ናትካ ማለት እዩ። By the way ትማሊ ትቕፅላ ኢኻ ትውዳእ እንዲኻ። ትማሊ ምስ ሓንቲ ሓፍትና ዕልል ነይረ ኣብዚኣ ነዊሕ ዝገበረት ኣብዚ ዓዲ ኣብ ሓደ ዓብዪ ናይ ጋቨርንመንት ብሪቲሽ ኮሎምቢያ ትሰርሕ። ብዛዕባኡ ክንዕልላ ምስ ነበርኩስ she was wondering ማለት እዩ ከምኡ ከሎ ድዩ ብዛ ዓዲ ማለተይ ሲ ዝበዝሐ ሰብ እንታይ ዝፈልጥ ድሕር ንኣብነት ሓደ ሰብ ኣብ ኮርፖሬሽን ሰሪሕካ ዲኻ ኣብ ካምፓኒ ድዩ ኣብ ኣፕል ድዩ ማይክሮሶፍት ድዩ ኣብ ዝኾነ ሰሪሕካ ወይ ኣብ ዌርሃውስ ሰሪሕካ ወይ ኣብ ማኑፋክቸር ሰሪሕካ ገንዘብ ምስ ኣምፃእካ ታክስ ይቆረፀና እዩ። እዚ ተቆፂርና ንሰርሓሉ ዘለና ወላ ሓንቲ ፀገም የብሉ ሓጢኣት የብሉ ንሱ ግን ሰልፍ ኢምፕሎይድ እንድሕር ኮንካ፣ ናትካ ቢዝነስ ድዩ፣ ናትካ ናይ ፋይናንስ እንዳ ብሮከር ድዩ፣ ናትካ ናይ ድኳን ድዩ፣ ናትካ ገለ ድዩ፣ ናትካ ናይ ፅሬት ድዩ እንድሕር ኣለካ ኮይኑ ግን ናይ መገሻ ትገሾ፣ ናይ መግቢ ትበልዖ፣ ናይ ኦፊስ ዶ፣ ናይ ኮምፒውተር ዶ፣ ናይ ገለመለ ዶ፣ ናይ ጋዝ ዶ፣ ናይ ማኪና ዶ፣ ናይ ኩሉ እናበልካ ካብ ታክስ ናትካ እናጉደልካ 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 ታክስ ዳርጋ ክትከፍለሉ ትኽእል ኣዝዩ ውሑድ እዩ። እዚ ከዓ ሌጋሊ ሕጋዊ እዩ። በቃ this is how the system works. So you can't beat the system. ኣንፃር ሲስተም ክትፃወት ኣይትኽእልን ኢኻ። ሲስተም ናይ ካናዳ ናይ ኣሜሪካ ከምኡ እዩ ቢልድ ገይሩ፣ 150 ዓመት ዝገበረ እዩ። ስለዚ ሰልፍ ኢምፕሎይድ ምዃን ልዕሊ ማንም ነገር ዋላ እንታይ ረብሑ እንተልኩም፣ ኦፍ ኮርስ ሃስል ኣሎ። እቲ ለይትን መዓልትን ምስራሕ፣ ቢዝነስካ ተብል፣ ሓደ ካስተመር ይጠልመካ፣ እቲ ሓደ ከምዚ፣ እቲ ሓደ ከም ዝበልካዮ ዘድልን ዘየድልን ብዙሕ ነገራት ኣሎ ፎር ሹር። ግን ከዓ እቲ ዓብዪ ፒክቸር ክትሪኦ ከለካ በቲ ዓይኒ ገንዘብ ከዓ ብዙሕ ኢኻ ከዓ ሴፍ ትገብር ማለት እዩ። ቀፅል ሕጂ፣ ሶሪ፣ ንዓ ኤምፋሳይዝ ክገብራ ወይ ከነፀራ ኢለ እየ ካብ ምባል እዩ። ትኽክል። ኣብዚኣ ቀንዲ ንዓይ ከምዚ ዓይኒ ዝኸፈተለይ ሽዑ ሓደ ፃዕዳ ነይሩ ኣድቫይስ ዝገብረኒ ማለት እዩ። ብዛዕባ ናይ ታክስ እንዳዓለልና ከለና፣ ኣነ ኤሌክትሪሻን ኮይነ መጀመርያ ዝሰርሓሉ ዝነበርኩ ግዜ ማለት እዩ። It was ካብ 60 ክሳብ 75% ካብ ታውዛንድ ኣንዋል ኢንካም እዩ። ኣብቲ ሽዑ ግዜ ግን እሱ ቢዝነስ ኦውነር ኮይኑ ክሳብ 300,000፣ 250,000 ዘእቱ ሰብ እዩ። ከነዕልል ከለና እንታይ ይብለኒ ነይሩ? እሶም ንስኻ እኮ ዝያዳ ታክስ ትኸፍል ካባ ይብለኒ ነይሩ። ቢካዝ ናቱ ኮርፖሬት እዩ፣ ዝኸፍሎ ታክስ ሓደ ቢዝነስ ኤክስፐንስ ኢሉ ዘውፅኦ ብዙሕ ነገር ኣሎ። ኢቭን ዋላ መገሻ ትገሾ ዘውፅኦ ኣሎ። Everything, everything። እታ ቴሌፎን ሲ ኩሉ ሰብ ይጥቀመላ እዩ ሓቂ፣ ኩሉ ሰብ ግን ክሌም ኣይገብራን እዩ። ናይ ቴሌፎን ቢልካ ትኸፍሎ፣ ናይ ዋይፋይ እውን ነዚ ኦፊስ ኢልካ እንድሕር ዋይፋይ ትጥቀም ኣለካ ኮንካ፣ ኤቭሪቲንግ፣ ኢቨን ፀጉርካ ትቕምቀሞም ከተውፅእ ኢኻ። ቢዝነስ ኤክስፐንስ። ቢዝነስ ኤክስፐንስ። ናይ ቢዩቲ፣ ናይ ባድላ፣ ናይ ገለ መለ። ኩሉ እዚ እንድሕር ወፂኡ የብለይን ኢንካም ትብላ ኣለካ። You don't pay taxes. Yeah, that's why as self-employed ኬንካ ወይ as a business owner, you don't pay tax. So, by the way, guys, ሓደ ካብቲ ዝዓበየ ትምህርቲ ርእሶም ክህበኩም ዝደሊ ወይ ድማ ብፕራይቬት ክምህሮ ዝደሊ ነገር ብዛዕባ እዚታት እዩ ማለት እዩ። ስለዚ ነዚታት እትግደሱ ሰባት ቴሌፎኑ ኣብኣ ገይረ ኣለኹ። And ምልኡላኹም ደውሉሉ ኢኹም ወይ ድማ ቴክስት ግበርሉ ብዋትሳፕ ማለት እዩ። ራስ ሓወይ፣ I know ሰዓት ለብፀካ ክንቅፅል ኢና። ስለዚ ሓደ ሰብ ኣብ ኤምፕሎይ እንድሕር ኣሎ ኮይኑ ከመይ ገይሩ ክሰጋገር ዘለዎ? ኩሉ ግዜ ኩላትና ብኣይና ንጀምር። ኣነ መጀመርታ ጀመርኩሉ ግዜ ምስ ኢለ ብዛዕዶም ዝበልካዮ ፅሬት ጀሚረ፣ ድሕሪኡ ኣውቶሞቲቭ ሰርቪስ ቴክኒሻን ሓደ ዓመት ተማሂረ መካኒክ፣ ኣብ መካኒክ ሰርሕ ነይረ ኣብ ናማዝዳ፣ ድሕሪኡ ቀስቀስ እናበልካ ትሓልፍ። ኩሉ ሰብ ብኣይ ዝጅምር። ከም ተመኩሮኻ what was your routine? So ምስ በልካስ ከመይ ጌርካ ሓሊፍካ and then what is ኣብ ደረጃ ዘለካ ሕጂ? ክሰጋገር ከሎ ሰብ መጀመርያ እቲ ክኾነ ዝደሊ እንድሕር ፈሊጡ ኣብኡ ዝበፅሑ ሰባት ብዙሓት ኣለዉ ክረክብ ይኽእል እዩ። ንኣብነት እንታይ እዩ ክኸውን ዝደሊ? ድኳን ድዩ ክኸፍት ደሊ? ድኳን ኣጀማምርኣን ኣመፃፅኣ ማቴርያልን ካበይ እዩ ዝመፅእ? ምስ ድኳን ዘለዎም ሰባት ድዩ ምስ ካልእ ከምኡ ዓይነት ዝሰርሑ ስራሕ ክሰርሕ ክኽእል ኣለዎ። ንኣብነት ኣነ ኣብ ዓውዲ ፋይናንስ እንዳነጠፍኩ ናይ ኮንስትራክሽን ካምፓኒ ክኸፍት እየ ደልየ ተይሉንስ I cannot help him ኣብኡታት። ሕጂ እቲ ክትኮኖ ትደሊ እንድሕር ኣለሊኻ መን ኣሎ በዚ መንገዲ ዝሓሊፉስ ኣብ ደሓን ደረጃ ዝበፅሐ ወይ እውን ክሕብረኒ ዝኽእል ና ከምኡ ማእኸለ ኣብኡ የለኻን ክትኮን ትኽእል፣ ኣብ ከምኡ ዝበፅሐ ደረጃ ግን ትፈልጥ እንድሕር ኮንካ ብመንገዲ ዝሓለፈ you can advise him ማለት እዩ። ኩሉ ግዜ መጀመርያ ሓንቲ ከም ኣድቫይስ ክባ ዝኽእል እቲ ክትኮኖ ትደሊ ምልላይ። መብዛሕትና ሓደ ሓደ ግዜ እንታይ ከም ንኸውን ኣብኡ እዩ እቲ ሽግርና። ማእከለ በዚ ስለ ዝኸደ ብኡ ክኸይድ ይደሊ። ንዓይ ትሰርሓለይ ንማእከለ ሰሪሕ ከሎ ክትከውን ትኽእል እያ። ፍርቂ ብፂሐያ ከዓ ምለስ በዚ በዚኣ ከዓ ጅምር። ሓንቲ ኣውቶቡስ ከዓ ትድይባ። እቲኣ ከዓ ትድይባ ልክዕ። ሕጂ ክትቀያይሮ ትነብር ማለት እዩ። Which is እቲ ናትካ ፓሽንካ ወይ ኣብ ምንታይ እየ ከድምዕ ዝኽእል ኣነ፣ ምድማዕ ጥራሕ ዘይኮነስ ይፈትዎ ድየ እሱ ከተለሊ ክትክእል ኣለካ መጀመርያ። And then እታ ካልኣይቲ ነጥቢ ከዓ ክሕግዘካ ዝኽእል ከምቲ ቀዲመ ዝበልክዎ ከባቢኻ ዘሎ supports and resources እንታይ ይመስል? ኮች ክገብረካ ዝኽእል፣ ክሰልጠነካ ዝኽእል እሱ እዩ። ሳፖርት ንብሎ ዘለና ካብ መን ኢኻ ክትረክብ? እዚኣ እንድሕር ክጅምራ ኮንካስ ክሕግዘካ ዝኽእል ሲ መን ኣሎ? ነዚ ከምዚ ከጋጥም ከሎስ ገለ እስከ ከመይ እዩ ትብለሉ ሰብሲ ኣሎ ዶ? ኩሉ ብዛ ዓለም ትደልዮ ነገር ሲ ኦልሬዲ ሰባት ዝበፅሕዎ እዩ። ሓድሽ ነገር ትበፅሖ ነገር የለን። Whatever ትደልዮ፣ ሃብቲ ድዩ፣ ገዛ ድዩ፣ ናብራ ድዩ፣ ሰበይቲ ድያ፣ ገለመለ ገለመለ፣ whatever ስኻ ትደልዮ ነገር ሲ ኣብዚ ዓለም someone already achieve ገይርዎ ኣሎ። ስለዚ the easiest way ወይ ድማ እታ ዝቐለለት መገዲ ክትገብራ ትኽእል መን በፂሕዎ ኣሎ ንዑ ርኢኻ ካብኡ ክትመሃር ምኻድ። በይንኻ ክትበፅሖ ኣይትኽእልን ኢኻ። ወላ ማለተይሲ እቲ ዕድሜና ውሱን እዩ። እዚኣ ክትፍትና ሜንታሊቲ ኣሎ ኣብ ናትና፣ ብፍላይ ኣብ ናይ ሓበሻ ክመፅእ ከሎ። ሕጂ እኮ ሓቂ ሓሽ መንእሰይ ኩሉ ዳርጋ ቀይርዎ እዩ። ግን ሜንታሊቲ ኣሎ ከምዚ በቃ በዚኣ ተሓቢአ ክሓልፋ እየ ዝዓይነቱ ምሻለካ ባንጎሎ ኮንካ በይኑ ይፅዕር ፅዕር ምስ ወደቐ ሽዑ ይመፅእ። ሽዑ ብሓንሳብ ምስራሕ እንዶ ይብለካ። ሽዑ ኦረዲ ፍርቂ ልቡ ዝተሃረመ ገለ መልሲ ዝኾነ ሽዑ እቲ ከምዚ ዝተፋትሐ ሰብ እንድሕር ኮይኑ ወይ ዝተባእሰ እንድሕር ካብ ሓዳር ኮይኑስ ኦረዲ ተበዲሉ ወይ ገለ ልቡ ይስበር ወይ ልባ ትስበር እሞ ድሕሪ ካልኣይ ግዜ ኣብ ሓዳር ክትፀንዕ ማራ ይከብዶ ምሾ። And then the same thing ሰብ ከዓ በይኑ ምሽ ኮይኑ ጎይ ጎይ ክራሽ ምስ ኮነ ሽዑ ካልኣይ ግዜ ክሰርሕ ምስ ሰባት ይፅግሞ ማለት እዩ። ያ፣ እንድሕር በይንካ ትጓዓዝ ኣለካ ኮንካ ዋላ እውን እኮ እታ ሽግር ምስ ገጠመት ሓግዘኒ ንክትብል ዋላ ሲ ፈታዊካ ነይሩ ክኸውን ይኽእል እሞ ካብኡ ሓቢእካ እንድሕር ትሰርሓ ነርካ ኮንካ ሓግዘኒ ንክትብል ዋላ ትኸብደካ። ስለዚ ካብ መጀመርያ ኩሉ ግዜ ስፔሻሊ ንቢዝነስ ዝምልከት እንድሕር ኮይኑ በይንካ ክትበፅሖ ትኽእል ነገር የለን። ኣብ ኩሉ ሰብ ከድልየካ እዩ። ድኳን ክፈት ሰባት ካስተመር ከድልየካ እዮም። ገለ ፋይናንሻል ፕሮፌሽናል ኩን ሰባት ኢካ ክትሰርሕ። ኤቭሪቲንግ ዋላ ካልእ ኮንስትራክሽን ካምፓኒ ይኹን ሰብ እዩ ከድልየካ። And then you have to learn ከዓ ከመይ ጌርካ ነቲ ሰብ ሃንድል ትገብሮ ከዓ ብዙሕ ነገራት ዘለዎ ነናቱ ኮሚኒኬሽን ስኪል ክኸውን ይኽእል፣ ትዕግስቲ ክኸውን ይኽእል፣ ክሳዕ ዝተወሰነ ደረጃ ትበፅሕ ብዙሕ ፋክተርስ እዩ ዘሎ። ስለዚ ኣብኡ ክትሰርሕ ክትክእል ኣለካ ባህላይ ማለት እዩ። ስለዚ and then you're still willing እቶም ኣብ ከምኡ ዓይነት ደረጃ ብፍላይ ፋይናንሻል ኢንዳስትሪ ክሰርሑ ዝደልዩ ሰባት ክትሕግዞም እውን still ቁሩብ። I'm more than happy። ኣብቲ ትፈልጦ ማለት እዩ። ካልእ ኣይትሕተተኒ ግን ኣብቲ ሞያኻ ዝኾነ ግን more than willing። ናይስ። So ኣብ ፋይናንሻል ኢንዳስትሪ እንታይ እንታይ ኢኻ ትገብር ወይ ሰባት ክፈልጦ እንድሕር ኮይኖም እንታይ እንታይ ሰርቪሳት ወይ ካብቲ ሰባት ቻሌንጅ ዘጋጥሞም መዓልታዊ እንታይ እንታይ ትረክብ ቻሌንጅ? ብዙሕ ነገር እዩ። ኣብ ገለገለ ሰባት እንታይ የጋጥም፣ ካብ ዕዳ ኣቲኻም ክትወፅእ ትኽእል ዘይመስሎም ሰባት ኣለዉ ማለት እዩ። ሓደ መጀመርያ ሰብ ፋይናንሻል ኣናሊሲስ ክትገብረሉ ከለካ ኣብ ምንታይ ደረጃ ኣሎ ክትፈልጦ ኣለካ እምበር ኣብ መንገዲ ርክብ ኣቢልካ እታ ከም ሴቭ ዘይትገብር፣ ናይ ደቅካ ዘይትገብር፣ ከም ዘይትገብር ኣይትብሎን ኢኻ። ነቲ ሰብ ኮፍ ኣቢልካ ከተፅንዖ ትክእል ኣለካ። ዘፅናዕካዮ ኣብ ምንታይ ሲትዌሽን ኣሎ ክትፈልጥ ኣለካ። ሰብ ናይ 50,000 ዕዳ እንዳሃለዎ ከሎ ኢንቨስት ግበራ ከም ዝግበር ክትብሎ ኣይትኽእልን ኢኻ። ስለዚ ነቲ ሰብ ተፅንዖ፣ ዕዳ እንታይ እዩ፣ ኣጠቃቅማ ዕዳ፣ ኣጠቃቅማ ክሬዲት ካርዱ ከመይ ዝጥቀም፣ ንምንታይ ይጠቕሞ ክሬዲት ካርድ፣ ንምንታይ ይጠቕሞ ክሬዲት ስኮር፣ እዚ ኩሉ መጀመርያ ትምህሮ ትሕግዞ። ኣብዚ ብዙሕ ሰብ ካብ ዘጋጥመኒ ኣብ ክሬዲት ካርድታት ብፍላይ ክልተ ሰለስተ ሰባት ክሕግዞም ኢለ ዝኸድኩ ነይሩ። ክሬዲት ስኮሮም ኣይርእይዎን እዮም፣ ኣይፈልጥዎን እዮም፣ ከመይ ይጎድኦምን ኣይፈለጡን ማለት እዩ። ሕጂ ኣብ ሓደ ቦታ መኪና ክገዝእ ኢሉ ተወዓዒሉ እሞ 2.99% ኢንተረስት ከንበካ ኢና ተባሂሉ እታ መኪና ማለት እዩ። Which is good፣ ካልኩሌት ገይርዎ ኣሎ ብኡ የዋፅኣኒ ኢሉ ማለት እዩ። መኪና ምስ መፀት ተፀዊዑ መኪና መፅያ ኣላ ማለት እዩ ተባሂሉ፣ እስከ ንዓና ራእሲ ክትሕግዘና ካብኡ ገለ መለ ተባሂልና ንኸይድ እሞ ምስ ከድና ኣብኡ መጀመርያ ፋንሲ ዝኾነት መኪና እዮም ኮፍ ዘብልኻ። ራእያ ፈቲኻያ ዶ? የስ። ብድሕሪኡ let's go to the paperwork ኢሎም ናብቲ ናይ ምፍርራም ናብ ውሽጢ ምስ ኣተኻ ሽዑ ኣንፎርቹነትሊ ኢላ ጀሚራ፣ ዋይ ክሬዲት ስኮርካ ፅቡቅ ኣይፀንሐን። ስለዚ እታ ክሬዲት ስኮርካ ፅቡቅ ዘይምፅንሓ እዚኣ ሓንቲ መሰረታዊት ነገር እያ ክትፈልጥዋ ዘለኩም። እቲ ኢንተረስት ናበይ ኣደይቦሞ? 5.99 ኢና ንበካ። ዳብል። ዳብል። እቲ ኢንተረስት ክኸፍሎ ዝግብኦ ዝነበረ ዳብል ይኸውን ኣሎ። ስለዚ ሳምታይምስ ከነስተውዕለሉ ኣለና። ሞባይል ካብቲ ናብቲ ትቕይር 30 ቅርሺ ኣነ እዚኣ እንታይ ኣበይ ከይፈልጥኒ ክሳዕ ብኳሌታ ኣምፂኦም ሃባ ዘይበሉኒ እንታይ ኢለ እያ ዝኸፍላ ዝብል ኣካይዳ እንድሕር ኣለና ኮይኑ ኣብ ብዙሕ ኣፌክት ክገብረና ክእል ስታት ማለት እዩ። ሓደ እዚ ማለት እዩ። ካልእ ከዓ ፕሮቴክሽን ንብሎ ኣሎ። መጀመርያ ሴፍ ዲኻ? ፕሮቴክሽን ንብሎ ማለት ውሕስነትካን ውሕስነት ስድራኻን in case of emergencies, in case of disability, uncontrollable events ወይ ከዓ ንሕና ዘይንቆፃፀሮም ነገራት ኣብ ሂወት ከጋጥሙ ይኽእሉ እዮም። ነቶም ዘይትቆፃፀሮም ከዓ ተዳሊኻሎም ጥራሕ ኢኻ ትፀንሕ። እንተጋጢሞም ሲ እቲ ክመፅእ ዝኽእል ሽግራት ብምንታይ ይፈታሕ? እዚኣ ከዓ ኣድቫይስ ትህቦ ንሰብ ማለት እዩ። ገዛ ክህልዎ ይኽእል፣ ፋሚሊ ክህልዎ ይኽእል፣ ኤቭሪቲንግ ብዙሕ ዝረሃፀሉ ዝደኸመሉን ኩሉ ዕዳ እዩ። ዕዳ ገዲፍካዮ ንኸይትኸይድ እዚ ኩሉ ነገራት እንታይ ክትገብር ኣለካ ኣፍልጦ እዩ እምበር ክትዳለወሉ ዘለካ እኮ ከቢድ ነገር ኮይኑ ይኮነን። ንኣሽቱ ነገራት እዩ። ብዙሕ ክሳራ ንርኢ ኢና ሕጂ ብገለገለ ሰኣን ኣፍልጦ ከይተገብረ ፀንሕ እሞ ኣብዚ ተደልየ ስታይ ዝበፅሕ ማለት እዩ። እዚኣ ፕሮቴክሽን ኢሎም ተዳለዉ። ኦኬ፣ እዚ in case of emergency, in case of ገለ ነገር ምስ ዘጋጢምና ዘላ፣ እንተዘየጋጠመ ከስኻ ብሰላም ብጥዕና ከዓ ትደልዮ ቦታ ትደልዮ ዕድመ ክትበፅሕ ኢኻ። Are you ready for that? ከዓ ንዓኻ ትዳለወላ ዲኻ? ናይ ሎም ጥራሕ ኣይኮና ክንሓስብ። It's never been comfortable እኮ። የስ፣ ንዓኻ ክትዳለወላ። The same time ከዓ ሕጂ ወዲ 40 ኮንካ እንድሕር ድሕሪ 20 25 ዓመት ጥሮታ ክትወፅእ ኮንካ ንዓኻ ከመይ ጌርካ ትዳለወላ? ሓደ ድሕሪ 20 ዓመት ከዓ እቶም ትወልዶም ዘለኻ ቆልዑ ከዓ ደቂ 20 20 ገለን ክበፅሑ እዮም ከዓ እሶም ከዓ ኮሌጅ ይዳለዉ ኣለዉ። ንዕኦም ክትዳሎ ኣለካ ዲኻ? It's all about preparation. ኩሉ ፕሪፓሬሽን። ኩሉ ፕሪፓሬሽን እኮ ባባ። ኣብ ፋይናል ነምፅእ ከዓ ነዚ ኩሉ እዚ ዘጥረኻዮ ናብቶም ትደልዮም ስድራ ንዖም ኢልካ እንዲኻ ትጎይ ዘለኻ፣ ናብኦም ሲ ፕሮፐርሊ ክሰግር ይኽእል ድዩ እዚ ሃብትኻ? እዚ ኸ all about paper work መወዳእታ ማለት እቲ ኢስቴት ፕላኒንግ ዝበሃል። ባይ ዘ ወይ ኣብዚኣ እቲ ኢስቴት ፕላኒንግ ካብ ኣምፃእካያ ትማሊ እዛ ዝበልኩኻ ትዕለኒ ዝነበረት ኣብ ሃየስት ናይ BC ጋቨርንመንት እያ ትሰርሕ። I don't know, I forgot ስምሲ። ጋቨርንመንት ሰባት ምሻሎ ስድራ ቤቶም ክኣልዩ ዘይክእሉ ወይ ሰብኣይ ሰበይቲ እንድሕር ተባኢሶም ወይ ብዝኾነ ይኹን ምክንያት እቲ ጋቨርንመንት ዝወዘኑ እቶም ቆልዑት ምሾ ምስ ወሰዶም ገለ ዝበሃል ቦታ ኣሎ። ኤኒወይ ናይ መንግስቲ ኢቭን ብኡ ራስ ቢዝነስ ክትከፍተሉ ትኽእል ወይ ገለ ትብል ትኽእል ኣብኡ እዩ ዘቐምጦ። You know, it's so hard ካልኣይ ግዜ ደቅኻ ካብኡ ክተውፅኦም። It's ናይ መወዳእታ ዝኸበደ እዩ ኢለ ትብለኒ ነይራ ማለት እዩ። ሕጂ it's very ኢስቴት ፕላኒንግ ዝበሃል ከም ስቴት ኩሉ ዘለካ ነገራት ስሙዝ እዩ ዝገብሮ ብድሕሪኻ ሲ በቃ ስሙዝ ኤቭሪቲንግ። ኣብ ዓድና you know ደቂ መን ኢኻ ወዲ መን ኢኻ ዓዲኻ ገለ ማንም ሰብ ካልእ ሳይ መፂ ዋላ ጣልቃ ይኣቱን እዩ። ናቱ እዩ ናይ ኣቦኦም እዩ ደቁ ኣለዉ ሰበይትና። ኣብዚ ግን እቲ ኩሉ ዘጥረኻዮ ፕሮፐርሊ ወይ ከዓ ብግቡእ እንድሕር ናብቲ ንስኻ ሓሲብካዮን ደኺምካሉን ፅዒርካሉን ዘለኻ ፋሚሊ ክኸይድ ኮይኑ እታ ኢስቴት ፕላኒንግ ንብላኻ ንስኻ ኣድቫይስ ንህቦም ንሕግዞም ማለት እዩ። ናይስ። Wow, that's very big. That's very big. So ነቲ ትሬኒንግ ዝምልከት ነቲ ኩሉ ናይ ፋይናንስ ዝምልከት ምናልባት ካሊእ መዓልቲ እውን ፅቡቅ ጌርና ዲስካስ ዋን ባይ ዋን ክንገብረሉ ኢና። ነቲ ኢንቨስትመንት ምስ ሕጂ ዘሎ ቁጠባ እንታይ ዓይነት ኢንቨስትመንት ይምረፅ እንታይ ዓይነት ዝብል ሜይቢ ኔክስት ታይም ሓሳብ ክንህበሉ ንኽእል ኢና። ባት ሎማዓንቲ ግን እቲ ሞር ፎከስ ዝነበረ እቲ ሓፈሻዊ ተመክሮ ከምኡ እቲ ጀነራል ፋይናንስ እንታይ ዝመስል። ኣቶ እንታይ ኢልካ ነርካ ሓንቲ ዘረባሲ ፋይናንስ ሱር እንታይ ኢልካ ነርካ? ሱር ህይወትካ ዶ ወይ ሰራውር ደምካ። ሰራውር ደምካ። Thank you. ሰራውር ደምካ። It's so amazing. Like ቅንዕቲ እያ ዘረባ። ማለት ን5 ን10 ዓመት ክትጥቀመሉ ትብሎ ኣይኮነን። As long as ብሂወት ክሳብ ዘለኻስ ፋይናንስ ከድልየካ እዩ። So ገንዘብ ማለት ፋይናንስ። ገንዘብ ከዓ ወይ ትቋፀሮ ወይ ይቋፀረካ ማለት እዩ። ስለዚ ርእሶም ንክትቋፀሮ ሓግዘና ይኽእል እዩ ጋይስ። So ኩላኹም ኣብ ትሰምዑ ዘለኹም ትከታተሉ ዘለኹም ከም ዘለኩም ነቲ ፐርሰናል ምናልባት ነቶም ኦንላይን ምናልባት I don't think ኦንላይን ዘለዎ ግን ነቶም ኦንላይን ኣብ ኣፍሪቃ ዘለኹም ግን ሜይቢ ካልእ ግዜ እንድሕር ጀሚሩ ፅቡቅ ነይሩ። ነቶም ኦንላይን ኣብዚ ካናዳ ግን ፀገም የብሎም ንሾ ኣብ ኩሉ ካናዳ ክመሃሩ እዮም። ያ፣ so ኦንላይን ኣብ ካናዳ ኣብ US ዘለኹም ግን ፀገም የብሉ ክምህረኩም ይኽእል ማለት እዩ። So ራስ ሓወይ ደጊመ ደጋጊመ thank you very much ስለቲ ተመክሮኻ ስለቲ ምቕሉል ኣቀራርባኻ ከምኡውን እቲ ሓሳባትካ ንኩሎም ተኸታተልቲ ዘካፈልካ ማለት እዩ። ምናልባት ኣብ መወዳእታ ከም ለበዋ ድዩ ከም ሓሳብ ድዩ፣ of course ክንመፅእ ኢና ከምዚ እዚኣ ሎማዓንቲ ብዙሕ ሰብ ከም ዝደልዮ እዚ ነገር እዚ ርግፀኛ እየ ማለት እዩ። So ምናልባት ኣብ መወዳእታ ከም ለበዋ ድዩ ወይ ከም ሓሳብ ድዩ ወይ ከም ምኽሪ ድዩ ትህቦ እንድሕር ኣለካ ኮይኑ እሞ እንን ብኣ ጌርና ክንዛዝም። I know ሓንቲ ሓፃር ግዜ ለምፀካ ካብ ስራሕን ካብ ማእኸል ገለ ነፈላልፈካ። So yeah, we can continue next time ግን። ያ፣ ኣነ ሓንቲ ከም ለበዋ ወይ ከዓ ገለ ዝብሎ ማለት እዩ፣ ሓንቲ ካብ ዝተምሃርኳ ማለት you cannot grow on your own ትብል ኩሉ ግዜ ኣብ ዛርሰ በይንኻ ክትዓቢ ኣይትኽእልን ኢኻ። ሰብ ማለት ንዓኻሲ ጉዕዞኻ እዩ ዘሕፅረልካ በቃ ብኣቋራጭ፣ ምክንያቱ ዘለና ዕድመ ውስን እዩ። ባዕለይ በይነይ ኩሉ ክገብሮ እየ እንድሕር ኢለ ዶክተር ክኸውን ኣይክእልን እየ፣ ፋይናንሻል ኣድቫይዘር ወይ ብሮከር ክኸውን ኣይክእልን እየ፣ ኮንስትራክሽን ወርከር ክኸውን ኣይክእልን እየ፣ ኤቭሪቲንግ ኩሉ ባዕለይ ክኸውን ኣይክእልን እየ። ኣብዚኣ እንድሕር ኣለየ እዚኣ ከተድልየኒ እያ፣ ንሳ ከዓ ባዕለይ ምልሺ ሓደ ኢለ ኣይኮንኩን ክመሃራ፣ ካብ ሰብ እየ ከምፅኣ ዘለኒ። ስለዚ ናይ ሰብ ፍልጠት ወይ ናይ ሰብ ጉልበት ትጥቀም ኣለኻ ማለት እዩ። ላቨሬጅ ምግባር ማለት። ላቨሬጅ ናትካ ጉልበት ናትካ ግዜ ውሱን እዩ። ንስኻ ከዓ እኮ ካልእ በቲ ናትካ ከዓ ነቲ ናቶም ከዓ ትሽፍነሎም ኣለኻ። ስለዚ ኣነ ንስኻ ንደላለየሉ ግዜ ኣሎ ማለት። ኣነ ንኣብነት ናይ ኮንስትራክሽን ለማፅ ኣይ ናይዚ ገዛ ተኮይነ ገዛ ክህልወካ እዩ፣ መፅአ ክልምፀልካ ክእል እየ። ንስኻ ከዓ ብዛዕባ ፋይናንስ ክትህቦ ዘለካ ትምህርቲ ከዓ ንዓይ ኣድቫይስ ትህበኒ። ያ፣ ሓደ ከዓ ናይ ጥዕና ድዩ፣ ሓደ ናይ ሕጊ ድዩ፣ ድሕር ኣብ ፋይናንስ ኮንካ እዛ ገዛይስ ባዕለይ እየ ክልምፆ ዝደሊ እሞ ክመሃሮ ኣለኒ ፔይንቲንግ እንድሕር ኢልካ you're wasting time. Yeah, we don't have enough time ካብዚ። ስለዚ እሱ እዩ እቲ ሓቢርካ ምስራሕ ዝመስልዎ የለን ባህላ እዩ። Yes. So thank you very much ራስ ሓወይ። Again guys፣ ርእሶም ዩቱብ ኣለዎ። ምናልባት እታ ሊንክ ድሕሪ ኣብ ኮመንት እንድሕር ፅሒፍካ ፅቡቅ ነይሩ። ኣብ ዩቱብ ኣቲኹም ገለገለ ቪዲዮታት ኣለዉ፣ ፅቡቅ ኣዝዩ ኣገዳሲ ዝኾኑ ቪዲዮታት። ብፍላይ ኣብ ቲክቶክ ከማን ርኢ ኣለኹ ብዙሕ ንክሬዲት ስኮር ዝብል ንክሬዲት ካርድ ወይ ድማ ላይን ኦፍ ክሬዲት ዝምልከት ቪዲዮታት እውን ማእለያ ዘይብሉ ብዙሕ ቪዲዮታት ሰሪሑ ኣሎ። ኣቲኹም እውን ኣብኡ ፎሎ ግበርዋ። ምናልባት ኣብ ዩቱብ ቻነል ናቱ ዳሕራይ ኣብ ዲስክሪፕሽን ሸር ክንገብራ ኢና። But again ስለቲ ምሳና ፀናሕኩም ስለቲ ናብ ኩሉ ሰባት ሸር ክትብልዎ ፀናሕኩም ከዓ ብጣዕሚ ከዓ thank you ማለት እዩ። ራስ ሓወይ ደጊመ thank you very much. Hopefully we'll see you ካልኣይ መዓልቲ እንድሕር ግዜ ረኪብና እውን ኣስፍሕ ኣቢልና ንፋይናንስ ዝምልከት ንቢዝነስ ዝምልከት እቲ ዝዓበየ ነገር ክንገብሮ ንኽእል ከም ሰባት እንታይ ክንገብር ከም ዘለና እቲ እቲ ናትካ ተመክሮ፣ እቲ ናትካ ምኽሪ ክትበና እውን ከድልየና እዩ ማለት እዩ። But ሎማዓንቲ ግን thank you very much. Thank you, thank you so much. ኣነ ስለ ዝዓደምካኒ ናብዚ መድረክ ዘምፃእካኒ ኣዝየ የመስግን። ዘለካ ምሃብ ከዓ it's my passion፣ ደስ ብለኒ። Thank you so much. So we'll see you again ማለት እዩ። ሰናይ። Thank you very much.